ንሳ ድማ ሃገርናን ህዝብናን ደው ለሉ ግዜ ይመጽእ ኣሎ። ብሓንሳብ ኮይንና ኸዓ ለውጢ ክነምጽእ ኢና እሞ ዳኒ ኣብ ሓጺር ግዜ ክረኽበካ እየ። ድምጽኻ ግን ስለ ዝሰማዕኩ ሎማዓንቲ ንዓይ እታ ዝዓበየት ሎማዓንቲ ገጸ በረኸት ናይዚ ገዛ ንዓኻ ድምጽኻ ምስማዕ እያ ነይራ እሞ ኣጆኻ በርትዕ፣ ብሓንሳብ ከኣ ክንሰርሕ ኢና። Thank you። ታንክ ዩ ዩኤል። ንሕና ኣይንቕየምን ኢና ገዛ፣ ንስኹም ምርኻብኩም የሐጉሰና እምበር ክትራኸቡ እንዲና እዚ ገዛ ፈቲሕናዮ ዘለና። ንኽንራኸብ ከዓ እዩ፣ እሱ እዩ ቀንዲ። ታንክ ዩ። ዌልካም። ሓድሽ ዓዲ፣ ሓድሽ ዓዲ፣ ገለ ኣነስ ሓቂ ዘረባ ኣብ ሪጋ ዘለኹም ሕቶ ድዩ ዘለኩም ክሳብ ጎፍጋፍ ምልክት እስከ ሃቡኒ። ሕቶ ድዩ ዘለኩም ወይ ርእይቶ እዩ ዘለኩም፣ ለበዋ እዩ ዘለኩም? ኣብ ሪጋ ዘለኹም ፕሊስ፣ ኣብ ሪጋ ዘለኹም እስከ ሕቶ እንድሕር ኮይኑ ዘሎ፣ ሓድሽ ዓዲ ኣበይ ደኣ ከይዱ? ሓድሽ ዓዲ፣ ሓድሽ ዓዲ ሕቶ ድዩ ዘለካ? Yeah, it's you, I know. Okay, go on. ሄሎ ሄሎ፣ ስማዕ ዶ ኣለኹ? ሄሎ ሄሎ፣ ኣትየ ዶ? ሄሎ። የስ፣ ኣለኻ ኣለኻ። ስማዕ ኣለኹ? ሄሎ ሄሎ፣ ስማዕ ዶ ኣለኹ? ሶሪ፣ ይቕሬታ፣ ኣብያትኒ ክፀንሕ ሕጂ። ትስማዕ ኣለኻ። ሓድሽ ዓዲ ትስማዕ ኣለኻ። ያ፣ ሰማዕካ ኣለኹ። ቴንክ ዩ፣ ቴንክ ዩ። ብጣዕሚ ናይ ብሓቂ ጽቡቕ መዓልቲ ውዒልና። ሕቶ እኳ የብለይን፣ ምክንያቱ እቲ ኩሉ ዝገለጾ ዩኤል ናይ ኩላትና ዘለናዮ ህይወት ስለ ዝኾነ፣ እዚ ኩሉ ብሜድያ ዝጽሕፍ ዝዛረብ ዘሎ ሰብ ፕሮፌሽናል ኮይኑ ዘይኮነ፣ እንታይ ደኣ እቲ ናይ ህዝቡ ጥራሕ እዩ። ግን ሓንቲ ከዓ ከዘኻኽሮ ዝደሊ፣ እቲ ፕሮፌሽናሊዝም ከማን ከምዚ ኢልካ ምስ ጀመርካ እዩ ዝመጽእ። ስለዚ ሓደ መዓልቲ ክትበጽሖ ምዃንካ በዓል ዓቢ ተስፋ እየ። ምክንያቱ ንሓደ ዘለካ ወይ ዓቕሚ የገድስ፣ ግን እቲ ተጥርዮ ዘለኻ ተመክሮ፣ እቲ ተንብቦ ዘለኻ ፍልጠት እንዳዓበየ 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 ሓደ ዓቢ ፕሮፌሽናል ናይ ሜድያ ሰብ ክትከውን ከም ትኽእል የርእየኒ ማለት እዩ። ካብቲ ሕጂ በፂሕካዮ ዘለኻ ኣብ ሓፂር ግዜ ንብዙሓት ሰባት ናብ ቅኑዕ መንገዲ ክትመልስ ኣኽኢልካ ዘሎ ንእሽተይ ዓቕሚ ትብሎ ዘለኻ እንዳዓበየ ቀፃሊ ናብ ፕሮፌሽናል ዝኾነ ደረጃ ክበፅሕ ከም ዝኽእል ብሩህ እዩ ማለት እዩ። ስለዚ ብዛዕባ እቲ ናይ ፕሮፌሽን ብኡ ክንሓልፎ፣ ኣነ ግን ቀፃሊ ኩሉ ግዜ ኣብ ከምዚኦም ዓይነት በላሕቲ ንፉዓት ፃዕራማት መንእሰያት ክመፁ ከለዉ፣ ሓደ ሓደ ግዜ ስግኣት ይስምዓኒ። ምክንያቱ the more you get stronger፣ እቲ ካውንተር ፓርት ናትካ ከዓ ዝገደደ ሽርሕን ጉርሕን ስለ ዘካይድ፣ ዝያዳ ክትነቅሕ ክትክእል ኣለካ። ማለት ኩሉ ግዜ ብዝተፈላለየ መልክዕ ንከም በዓል ከማኻ ጥራሕ እዩ ዘጥቅዕ። ብሕልፊ ህግደፍ ኣብ ሰዓት እዚ፣ እታ ቀንዲ ትሕሞ እንታይ እያ? ሓበሬታ፣ ምስጢር፣ ንሰብ ምንቃሕ፣ ከምዚአን ዝፈርሐን ዘስግኦ ነገራት የለዋን። ሕጂ ከምዚኦም ከም በዓል ዩኤል ሓያላት ሰባት ነቲ ሓበሬታ ብግቡእ ናብ ሰብ ከም ዝበፅሕ ክገብሩ ዝኽእሉ እንድሕር ተቐልቂሎም፣ ብዝተፈላለየ መልክዕ ንምዕናዎም፣ ማለት ኣብ መጨረሻ እንታይ ክብል ደለ ኣነ፣ ጸላኤስ ፈልጦ፣ ካብ ፈታወይ ሓልወኒ እምበር ካብ ጸላኤስ፣ ንጸላኤስ ባዕለይ ኣለኽዎ ዝበሃል ዓይነት ከም ዘሎ በዚ ዓይነት ኣካይዳ ከዓ ክትከይድ ላብወካ። ንምንታይ ግጉይ ሓበሬታ ብፈታዊኻ፣ ብፈላጢኻ፣ ብዓርክኻ፣ ብመሳርሕትኻ ኣምሲሎም ኣምፂኦም ከዓ ዲስኳሊፋይ ክገብሮ ነቲ ንስኻ ትሕልፎ ነገራት ክፅዕሩ ከም ዝኽእሉ ኣብ ግምት ክትእቱ ኣለካ ኩሉ ግዜ። ምክንያቱ ዝኾነ ከምዚ ዓይነት ስርዓት ካብ ሓበሬታ ጥራሕ እዩ ዝፈርሕ። እቲ ህዝቢ ንኸይፈልጥ፣ ንኸይነቅሕ፣ ንኸይመሃር፣ መሰሉ ንኸየለሊ ኩሉ ግዜ ኣደንቂርዎ ክነብር ስለ ዝደሊ፣ ንእሽተይ ጩራ ብርሃን ከምፃሉ ዝኽእል ዜጋ እንድሕር ተረኺቡ ንዕኡ ብዝተፈላለየ መንገዲ ምጥቃዕ ስለ ዘሎ ኩሉ ግዜ ኣለርት ኩን ክብለካ ይደሊ። ሓደ ማለት እዚ በፂሕካዮ ዘለኻ ሲ ምስ መን ትገጥም ከም ዘለኻ ስለ ዝርዳእኒ ማለት እዩ። ኣሽንኳይ ዶ ንስኻ ቀፃሊ ከም መደብ ሒዝካዮ ንዝተፈጥረ ኩነታት ቀልጢፍካ ናብ ህዝቢ ክተብፅሕ ትፅዕር ዘላ ሲ ኔርና ኔርና ሕልፍ ሕልፍ ኢልና ንፅሕፎም ነገራት ከማን እንታይ ጋጥሙና፣ እንታይ ንበሃል፣ እንታይ ይፀሓፈልና፣ ብበዓል መን ንሪኦ ኣለና ኢና። ንስኻ ግን ሕጂ ኮንሲስተንሲ ዘለዎ ስራሕ ጀሚርካ ናብ ዓወት ገፅካ ትግስግስ ስለ ዘለኻ ሓደ ኣምላኽ ምሳኻ ኩን። ኩሉ ግዜ ክንፅልየልካ ኢና። ብዝተኻእለ መጠን ከዓ ዓቕምና ዝከኣሎ እቲ ቪድዮታትካ ሼር ምግባር ድዩ፣ ንሰባት እንታይ መልእኽቲ ተሕልፍ ከም ዘላ ዓቕምና ከዓ ኣስኢልና እንዳገለና ክንበረካ ኢና። እዚ ብጣዕሚ ሓያል ስራሕ ኢኻ ትሰርሕ ዘለኻ። ኣብታ ሓንቲ ዝበልካ ዘሐጎሰትኒ ከዓ ንስኻ ሲ ባያዚ ዲኻ ይብሉኒ። ዓንቶይ ዓረብ ከዓ ትንክፍ ኣቢልካ ነታ ብዓረብ ክነግረካ ያ መዓና ያ መዓል ኸያና ጥራሕ እዩ ዘሳርሓና እምበር እቲኦም እኮ ደቂ ዓድና እዮም ኢልካ እናተመሳሰልካ ዝኸይድ ዓወት የለን። ወይ ምሳና ወይ ምስ ህግደፍ ክኾን ኣለዎ ሰብ። ናይ ደላይ ፍትሒ ርድኢት ከምዛ ንስኻ ዘለኻ እያ። ብዛዕባ ፍትሒ ባያዝድ እንተዘይኮይንካ ዝኾነ ትኹን ንፍትሒ ትትንክፍ ነገር እንድሕር ኣሎ ባያዝድ ከይትመስል ኢልካ ታሽሙ ኣብ ግሬይ ላይን ጠጠው ምባል ኣየድልን እዩ። ድሕሪ ሕጂ ያ መዓና ያ መዓል ኸያና በዚኣ ጥራሕ ሰብ ዝኸይድ። ምክንያቱ እቲ መብዛሕትኡ ነቲ ሰብ ንምጥቃሙ ተባሂላ ትፅወት ጌም እያ እዚኣ። ባያዝድ ኣይትኹን ንኩሉ እኮ ከምዚ ዝበሃል ነገራት ኩሉ ግዜ ነቲ ሰብ ኣብቲ ናቱ ስታንድ ኣብቲ ናቱ ዕላማ ጠጠው ንኸይብል ዝግበር እዩ። ባያዝድ ዘይትኾነሉ እዋናት ካልእ እዩ። ኣብ ፖለቲካ ኣይኮነን፣ ኣብ ጉዳይ ሃገር ኣይኮነን፣ ኣብ ናይ ባህሊ ድዩ፣ ኣብ ናይ ሃይማኖታት ድዩ፣ ኣብ ናይ ካልእ ክትዛረብ ከለኻ ምናልባት ንኩሉ ዓለም ዝጥርንፍ ሓሳብ ክትዛረብ ትኽእል። ንስኻ ተቕርቦ ዘለኻ መደባት ግን ፍትሒ ተቐቢራ ኣላ። ኣብ ሸውዓተ መዓንቋት ኣላ። ነዚኣ ንምውፃእ ሕቶ መደብ እንዲ ዘሎ ሕቶ ባሕፅር ኣቢልካ ሪጋ ኣሎ። ኣብ ናይ ርእይቶ መደብ ሽዑ ርእይቶኻ ክትብ ክቡር ሓው። ኦኬ፣ ይቕሬታ በሊ። ኣነ ከዓ ቀዲመ ኢለ እንደ ሕቶ እኳ የብለይን፣ ግን ኣጋጣሚ ዝተራኸብናሉ እሱ እዩ። ካልኣይቲ ክብሎ ዝደለኒ ዩኤል ከዓ ብኢንቦክስ ክፅሕፈልካ እየ። ግድ የለን፣ ፅቡቅ ጌርና ንፋለጥ ኢና። ካበይ ዝመፀ ብልሒ ከም ዘለካ ከዓ ፅቡቅ ገይሩ ስለ ዝርድኣኒ፣ ታንክስ ጎድ፣ ድምፅኻ ዝሰማዕና፣ ድምፅኻ ዘዕለልና። ቅድሚ ሕጂ እውን ፅሒፈልካ ነይረ፣ ንእሽተይ መሊስካለይ፣ ድሕሪኡ ተጣፊና ነዊሕ ኮይኑ። ስለዚ ቀፅሎ፣ ኣምላኽ ምሳኻ ኩን። ሓንቲ ክሓተካ ዝደሊ ግን ምናልባት እዞም ኣብ ኤውሮጳ ዘለኹም እኹል ግዜ ስለ ዘሎ፣ ጥቓ ጥቓ ስለ ዘለኹም ብዙሓት መንእሰያት ዓብዪ ስራሕ ክትሰርሑ ትኽእሉ ኣለኹም። በዚ በዓል ካናዳ ፋሕፋሕ ኢሉ ዘሎ መንእሰይ ብዙሕ ዓቕሚ ዘለዎ ክንሱ ግን ቁሩብ፣ I don't know፣ ከምቲ ሰብ ዝብሎ እቲ ናይ ኤውሮጳ ናይ ካናዳን መነባብሮ በበይኑ ዓይነት ክብድ ዝበለ ናይ እዚ በዓል ካናዳ ከቢድ እዩ። እንደገና እቲ ቦታታት ከዓ ብጣዕሚ ዝተረሓሓቐ ስለ ዝኾነ ናይ ብዙሕ ሰባት መን ኣበይ ከም ዘሎ ብፌስቡክ ብገለ ብገለ ቁጥር እንደገና ሕቶ ኣብ ካልእ ገጽ ሕጂ ነዚኣስ ብኸመይ ሰምዓኒ ኣለኻ ዮኤል? እዚ ፋሕ ኢሉ ዘሎ መንእሰይ ከመይ ገይሩ ኮንታክት ገይሩ ቀጻሊ ወሉ ዝኽእል ኣብ ዓዱ ኣብ ከከባቢኡ ዝተገብረ ነገራት ከሕልፈሉ ዝኽእል መንገዲ እንታይ ትሓስብ ክብለካ ደሊ። ምክንያቱ ኣብዚ ዝሪኦ እንታይ እዩ፣ ብዙሕ ሰብ ኣብ ዝተፈላለየ ርሑቕ ከተማታት ፋሕ ኢሉ ነናይ ውልቁ ነንእሽተይ ይሰርሕ ዘሎ፣ ኩሉ ተጠርኒፉ ግን ከም ሓደ ስትሪም ናባኻ ገጹ ከም ዝመጽእ ክገብር እንታይ ይመስለካ ክብለካ ደሊ። Thank you። Thank you፣ ወዲ ኣለኹ። ኦኬ፣ thank you, thank you. شكرا، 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 شكرا لك يا زول. ያ መዓና ያ መዓዋም እያ ዘላ እታ مع الخيانة طبعا። ሕጂ እንታይ መሲልካ፣ ኣነ እንታይ እየ ዝብል፣ ሓደ ሓደ ግዜ ገለ ኣሕዋት ከምኡ ስለ ዝብሉካ፣ ቅሩብ ባያዝ ዲኻ ኢሎም ክነቕፉኻ ፍትኑ። እንዴ ከምዚ ዝበልካዮ ሲ ፍትሒ ኣብ ሸውዓተ መዓሙቕ ተቐርቢራ ተደርብያ እንከላ ሲ ካልእ ነገራት የብልና። ናይ ግድን ናይ ፍትሒ ባያዝ ክንከውን ኢና ማለት እዩ። እንሻሎ ዋላ እውን ኒውትራል ክትከውን ፈቲንካ ከማን እኮ ኣይሕግዙኻን እዮም። ህግደፍ ድሕር ርኢኻዮም ማለት እዩ። ኣይሕግዙኻን እዮም ማለት እዩ። ናይ ኢሳያስ ጉጅለ ማለት እዩ። ምክንያቱ ዓመፆም ትሮፖ በዚሑ ማለት እዩ። ክዛረቡ ይደልዩን እዮም፣ ክምልሱልካ ይደልዩን እዮም፣ ክካትዑካ ይደልዩን እዮም፣ ሓበሬታ ክህቡካ ይደልዩን እዮም። መሰል ዝበሃል ወላ ሓንቲ ጩራ ዝበሃል ነገራት ኣይህቡኻን እዮም ማለት እዩ። ሕጂ ከይፈተኻ ንስኻ ናይ ግድን መዓልቲ መዓልቲ እቲ ዘጋጥም ዘሎ ሕማቕ ነገር ክትዛረብ ኢኻ ማለት እዩ። ሓደ ሓደ ግዜ ገለ ሰባት እቧ ሰልችና ኣብሉኻ፣ ገለ ሰባት፣ ገለ ገለ ሰባት ማለት እዩ። እዚ እንታይ ኢኻ መዓልቲ መዓልቲ ሕማቕ ጥራሕ ትዛረብ ይብሉኻ ማለት እዩ። ንሕና ሕማቕ ነገር ገሌና ንዛረቦ ኢና ዘለና። ሓቀይ ምሽ? ገሊኹም ከዓ ስምዕዎ ኣለኹም፣ ገሊኦም ከዓ ሰምዕዎ ኣሎ ማለት እዩ። ገሊኦም ግን ዝነብርዎ ሰባት ኣለዉ ማለት እዩ። ህይወቶም ዝኾነ ሰባት ኣለዉ። ኣብ ህይወቶም ዝተፈጸመ ዝነብርዎ ሰባት ኣለዉ ማለት እዩ። ስለዚ ንስኻ ንክትሰምዖ ድሕር ሰልችካ ኣሎ ኮይኑ፣ ክፋኣት ናይ ኢሳያስ ዝገብሮ ዘሎ ወይ ክትዛረበሉ ድሕር ሰልችካ ኣሎ ኮይኑ፣ ገሊኡ ሰብ ግን ኣብ ህይወቱ ዝተፈጸሞ፣ ኣብ ህይወቱ ዝነብሮ ሰብ ከዓ ከም ዘሎ ክትዝክር ክትክእል ኣለካ ማለት እዩ። ስለዚ ኣነ ኩሉ ግዜ ንዕኦም ጥራሕ እየ ዝዝክር፣ ነቶም ኣብ ሕማቕ ዘለዉ፣ ነቶም እቲ ሓደጋ ወዲቕዎም ዘሎ፣ ነቶም ካብ ስድርኦም ተፈልዮም ዘሎ፣ ነቶም ብዓመፅ ፋሕፋሕ ኢሎም ዘለዉ ደቆም ስድርኦም ኩሉ ህይወቶም ተበቲኑ ዘሎ ንዕኦም እየ ዝዝክር ማለት እዩ። ንዓ ዋላ ሓንቲ ሽግር የብለይን፣ ድምብርፅ ኣይብለንን። እቲ ንሓቂ ከበርክቶ ዘለና ከዓ የበርክት፣ እቲ ክብሎ ዘለና ከዓ ይብል ማለት እዩ። ስለዚ የስ፣ ናይ ፍትሒ ባይዝድ ምዃነይ እዚኣ ኩሉ ሰብ ክፈልጥ ኣለዎ ማለት እዩ። እቲ ዝበልካዮ ናይ ኣብ ካናዳ ዘለዉ፣ ኣብ ሚድል ኢስት ዘለዉ፣ እንጂ ኣነ ምስ ብዙሓት ሰባት እየ ዝራኸብ። ፅቡቅ ነገሩ እንታይ እዩ? እንተ ደኣ ሓንሳብ ኣብ ሜድያ ወፂኻ እሞ ከዓ እቲ ኣተሓሳስባኻ ንሕና ገለ ሰባት ምስኦም ትሰማማዕ ምዃኑ ተፈሊጦም ማለት እዩ። ፈትዮምኻ ገለ ሰባት ካብ ዝተፈላለየ ቦታ ደሃይ ይገብሩልካ እዮም ማለት። ስለዚ ኣነ ክሳብ ሕጂ ማለት እዩ፣ ኦፍ ኮርስ ክንሰርሓሉ ኣለና፣ ከም ዝበልካዮ ካብ ፕራይቬት ክንራኸብ ኢና፣ ከመይ ኢልና ነዕብዮ ንሓስብ ኣለና። ንዓዲ ካብ ካናዳ ዝረኽቦም ሰባት ኣለዉ፣ ካብ ኣሜሪካ ዝረኽቦም ሰባት ኣለዉ፣ ካብ ሚድል ኢስት ከዓ ብዙሓት ዝረኽቦም ሰባት ኣለዉ። ሚድል ኢስት፣ ኣፍሪቃ እኮ ብዙሕ ኣይኮን ዘሎ ሕጂ፣ ብሕጂ ደኣ ይመፁ ይኾኑ፣ ግን ካብ ሚድል ኢስት ግን ብዙሓት ኣለዉ ማለት እዩ። ስለዚ እዚ ኩሉ ሰብ፣ ኣውስትራልያ ኣለዉ፣ እዚ ኩሉ ሰብ ከመይ ጌርና ብሓንሳብ ነናትና ክእለት ወሲኽና ደሚርና የዕቢና ተመክሮና ከዓ ሕይልና ንጥቀመሉ ክንሓስብ ግዜኡ ዝበፅሐ ኮይኑ ይስምዓኒ ማለት እዩ። ስለዚ ከምቲ ዓንተይ ዶክተር ዝብሎ ነበረ፣ ንስኻ እውን ሕጂ ዝወሰኽካዮ፣ ንዓኻ እውን ፕራይቬት ክረኽበካ እየ፣ ኣስፊሕና ክንዕልል ኢና። ነቶም ኣሕዋትና ኣብ ካናዳ፣ ብፍላይ ኣብ ካናዳ ዘለዉ፣ ኣሜሪካ ዘለዉ ከም ዝበልካዮም ፀገም ክህልዎም ይኽእል እዩ ኣብ ገለገለ እዋናት። ንዓኣቶም ክንሕግዘሎም ንኽእል መንገዲ ምስኦም ብምዝርራብ ማለት እዩ፣ ክንድግፎም ክንፍትን ኣለና ማለት እዩ። ንዕኦም ክንሕግዞም መንገዲ ክንፈጥር ኣለና ማለት እዩ። ምውህሃድ ዘድልዮ ነገራት እዩ። ምውህሃድ ዘድልዮ ነገራት እዩ። ስለዚ ከም ዝበልካዮ፣ ክረኣየሉ ዓቕሙ ከለዎም ምስ ዓቕሞም ሒዞሞ ኮፍ ካብ በሉ፣ እቲ ዓቕሚ ናቶም ከመይ ገይሮም የውፅዎ፣ ከመይ ጌርና ንሕግዞም፣ ገሊኡ ቴክኒካዊ ነገራት ክኸውን ይኽእል እዩ፣ ገሊኡ ድማ ዝኾነ ክኸውን ይኽእል እዩ። ግን ንሕግዘሎም መንገዲ ክንፈጥር ማለት እዩ። ኢኻ ኢልካ ዘለኻ ክንራኸብ ኢና፣ ፕራይቬት ኣስፊሕና ክንዕልለሉ ኢና። ነዞም ኣብ ዘለዉ ኣሕዋት እውን ቀፃሊ እናተዘራረብና ድማ እቲ ኔትወርክ ዝድለ ዘሎ ከዓ ክንፈጥሮ ንኽእል ኢና ብል። ሓደ ነቲ ሓደ ከዓ መተካእታ ስለ ዝኾነ ንሕድሕድና እናተሓጋገዝና ንዓቢ ንኽእል ኮይኑ ይስምዓኒ ማለት እዩ። እዚኣ እታ ናተይ ርእይቶ። ምናልባት ሙሉእ መዓልቲ ሎማዓንቲ ሒዘኩም ውዒለ ኣለኹ። ከምቲ ሓይለ መንእሰይ ዝበሎ፣ እቲ ሕቶታት ኩሉ ተሓቲቱ እዩ። ኣነ እውን ክሰምዕ ኣለኒ እንታይ ይበሃል። እቲ ሰብ እውን ከም ድላይ ርእይቶኡ ክህብ ምእንቲ ብዝያዳ ንሓይለ መንእሰይን ወይ ንሓድነትናን ንዖም ክገድፎ እየ። ግን እቲ ናይ ሕቶ ወዲእና ክንከውን ንኽእል ኢና። እቲ ሰብ ግን ድላዩ ርእይቶኡ ክህብ ክሰምዕ ከዓ ደስ ክብለኒ ይኽእል እዩ። የቐንየለይ። ኦኬ፣ ታንክ ዩ፣ ታንክ ዩ ዩኤል። ስማዕ ኩሉ ተስፋ ገብር። በዚ ኣጋጣሚ እውን እቲ ናይ መደብ ሕቶን መልስን በዚ ክንዛዝሞ፣ ኣብኡ ከለና ስማዕ ኩሉ ተስፋ ገብር። ሓድነትና ስማዕ ኣለኹ። ካብ ዓንቶ እውን ጽሕፍ ነይረ። ኣብ ሪጋ ዘለኹም ክቡራት ኣሕዋት፣ ርእይቶ ድዩ ዘለኩም፣ ሕቶ ድዩ ዘለኩም፣ ለበዋ ድዩ ዘለኩም፣ ግን ርእይቶን ለበዋን ይበዝሕ ብሎ ዘሎ። ታንክ ዩ። ሕጂ እውን ደጊምና ክቡር ጋሻና ናይ ሎሚ ዩኤል ሊኖ፣ ብሽመይን ደጊመ ብሽም ኣመሓደርቲ ገዛና፣ ብሽም ሕድሪ ጀጋኑና፣ ዝሃቡኻ ዕድመ ኣኽቢርካ ኣብዚ ምሳና ምምሳይካ፣ ሕጂ እውን ደጊመ ግዜ ከይበቐካ፣ ዘለካ ምኽሪ ከይጠማዕካ ኣብዚኣ ምሳና ዘምሰኻ የቐንየለይ ክብለካ ፍቅደለይ ዩኤል ሓወይ። ሕጂ እውን ካብቲ ዓንተወይ ሒዝካዮ ዝመጻ ኣርእስቲ ገለገለ ዝተረፈ ዝጎደለ ዝተረስዐ ነጥብታትን ካብዚ ክትሰምዖ ዝጸናሕካ እውን ዝተፈላለየ ሕቶታትን ኮሜንት ዓይነትን፣ መዛዘሚ ናይ መጠረሽታ ኣነ እንዳመስገንኩ፣ ኣብቲ ናይ ሕቶ መደብና ዛዚምና፣ ዩኤል፣ ላስት ወርድ ንዓኻ ሕጂ እውን ክበካ ክቡር ጋሻና ዩኤል። ኦኬ፣ ቴንክ ዩ ሓይሊ መንእሰይ። ከምኡ ከዓ ኩልኻትኩም ኣብዚ ምሳይ ብሓንሳብ ደምሰና፣ ኣነ እንታይ እየ ዝብል፣ ኣነ ሕጂ ሓደ ሓደ ግዜ ሰባት ኣብ ገለገለ ኣጋጣሚ እቲ ዝሰርሖ ዘለኹ ስራሕ ናይ ዩቲዩብ ወይ ናይ ፌስቡክ እንድሕር ደስ ኢልዎም እሞ ጽቡቕ ኪልካዮ፣ ጽቡቕ ተዛሪብካ፣ ጽቡቕ ኣቢልካ ክብሉኒ እንድሕር ጀሚሮም እንታይ እየ ዝብሎም? ኣነ እዚ ኩሉ ዝረኸብኩ ማለት ዝተማሃርኩዎ ዝፈለጥኩዎ ካበይ? ካብ ፓልቶክ እዩ ብዓብዩ ማለት እዩ። ፓልቶክ ንዓይ ብዙሕ ነገር ምሂሩኒ እዩ። 2007 ብፍላይ ካብኡ ኣትሒዝና ብዙሕ ሰሪሕና እንዲና። ኣብ ፓልቶክ ከምዚ ሓደ ሰብ ሓደ ግዜ ሲ ነላግጽ ነርና ኣብ ሓደ እዋን ማለት እዩ። ንብል ነርና ጽባሕ ንጎስ ኣብ ኤርትራ ምናልባት ናይ ፕሬዚደንታዊ ምርጫ እንተ ደኣ ክህሉ ኢሉ ማለት እዩ። ኣብ ገለ ሰባት ከም እንተ ደኣ ክህሉ ኮይኑ ሲ ናይ ፓልቶክ ኒክኔም ካሲ መን እዩ ተባሂሉ ሰብ ክሕተት እዩ ንብል ነርና ማለት እዩ። ኣብ ገለ ኣጋጣሚ ማለት እዩ። ኣብ ገለ ኣጋጣሚ ሲ ጽባሕ ንጎ እንተ ደኣ ኣብ ኤርትራ ናይ ምርጫ ናይ ፕሬዚደንታዊ ምርጫ እንድሕር ክመጽእ ኮይኑ ሲ ኣብ ገለ ኣጋጣሚስ ናይ ፓልቶክ ኒክኔም ካስ መን እዩ ዝበሃል ነይሩ ተባሂሉ ክሕተት እዩ። እንተ ደኣ ኣለዎ ኮይኑ ከኣ ከም ሓደ ኣድቫንቴጅ ክኾኖ እዩ ንብል ነርና ማለት እዩ። ስለዚ ኣብ ፓልቶክ ዝፈረየ ሰብ፣ ኣብ ፓልቶክ ዝተማህረ ሰብ፣ ኣብ ፓልቶክ ዝጸረየ ሰብ፣ ኣተሓሳስብኡ ዝተቐየረ ሰብ፣ ዝበርትዐ ሰብ ብዙሕ እዩ ማለት እዩ። ኣብ ኩሉ ማለት እዩ። ወላ እዞም ኣብ ናይ ህግደፍ ሕጂ ኣብ ላዕሊ ናይ ኤምባሲታት ሓለፍቲ ኮይኖም ዝሰርሑ ዘለዉ ኣብዚ እዋን እዚ ትፈልጥዎም ኮይንኩም ኣብ 2007 ምሳና ኣብዚ ደምስዩ ዝነበሩ፣ ዝካትዑ ዝነበሩ፣ ዝጨቃጨቁ ዝነበሩ እዮም። ኣብዚ እዋን እዚ ናይ ህዝባዊ ርክባት ዶ ገለ ኮይኖም ከዓ ኣብ ኤውሮጳ ይሰርሑ ኣለዉ ማለት እዩ። ስለዚ ንኩሉ ማለት በትን በትን እታ ፓልቶክ ትበሃል እታ ነጥቢ መቀይሮ፣ እታ ቀንዲ ኣሳሪት፣ እታ ቀንዲ ገዛ እያ። እሞ ንስኻትኩም ኣብዚ ትሰርሕዎ ዘለኹም ስራሕ ክርዳእኩም ኣሎ። ሓደ ግዜ ምናልባት እንታይ ነፍሪ ኣለና ኢልካ ትሓስብ ትኽእል ኢኻ። እንታይ ንገብር ኣለና? ምስ እንታይ ገለ ተዛሪብካ ሓደ መፂኡ ቀደም ከምኡ ነይሮም። እንታይ ኢኹም ንስኻትኩም ማይክ ሒዘ ማይክ ፍሪ፣ ማይክ ሒዘ ማይክ ፍሪ፣ መን ኣሎ ብሪጋ፣ ሓደ ሓደ ስመር፣ እንታይ ኢኹም ትብሉ ዘለኹም ይብሉና ነይሮም ሰባት ማለት እዩ። ኣይርድኦም ስለ ዝነበረ ማለት እዩ። ግን ንሕና ቀስ ኩላትና ማለት እዩ ካብ ሰባት ከም ዝሃድም ንገብር ነርና ማለት እዩ። ከይተረድኦ ሰብ ደሓር ግን ካብ ፍርሒ ካብ ሰብ ከም ዝሃድም፣ ትብዓት ክመሃር፣ ሓቂ ክዛረብ፣ ዝተረኣዮ ክዛረብ። ኣብ ፓልቶክ ተዛረብ ዝበሃል መደብ ቅድሚ ሕጂ ክመጽእ ከሎ ብዙሓት ትዝክሮ ትኾኑ ኢኹም። መደብ ተዛረብ ዝበሃል ክመጽእ እንከሎ ናይ ህግደፍ ዓመጽ ንምቅላዕ ተባሂሉ ሰብ ካብ ፍርሒ ንክወጽእ ዝተጀመረ ነገር እዩ ነይሩ። ክንደይ ሰብ ካብ ፍርሒ ወጺኡ፣ ክንደይ ሰብ ንህግደፍ ዝገብሮ ሕማቕ ነገራት ከም ዝቃላዕ ገይሩ ማለት እዩ። ስለዚ ፓልቶክ ቀንዲ ነገር እዩ እሞ ንስኻትኩም ኣብ ፓልቶክ ምምጻእኩም ዓቢ ነገር ምዃኑ ፈሊጥኩም ኩሉ ግዜ ግን ምምሕያሽ ዘየድልዮ ነገራት የለን። ከመይ ጌርና ነመሓይሾ ከዓ ክንመሃር። ስለዚ ምሳኹም ምምሳየይ ብጣዕሚ ይሕጎስ። ደጊመ ኣነ ጋሻ ኣይኮንኩን። ከምቲ ዓንተይ ዝበልክዎ ጋሻ ክኸውን እውን ኣይደልን እየ። ካብ ሕጂ ጀሚረ እውን ብዝከኣለኒ መጠን እንዳኣተውሁ ከም ሰበይ ማለት እዩ ተሰሪዐ ሪጋይ እንዳሓዝኩ እናተዛረብኩ ሓሳበይ እንዳሃብኩ ዘለኒ ሓበሬታ ከዓ ክለዋወጥ እየ ማለት እዩ። ስለዚ እዚኣ ናይ መጨረሻ ግዜ ጋሻ ዝኾነላ መዓልቲ ክትከውን እያ ማለት እዩ። ጋሻ ምዃን ኣይፈቱን እየ ኣብ ፓልቶክ ማለት እዩ። ስለዚ ፓልቶክ ንዓይ ገዛ እዩ ማለት እዩ። ስለዚ ምሳይ ስለ ዘምሰኹም የቐንየለይ ክብለኩም ይፈቱ። እታ ነጥቢ ሎማዓንቲ እታ ቀንዲ ነጥቢ ከምፅኣ ዝፈተንኩ እንታይ እያ? ክንፋለጥ ንፈትን፣ ክንላለ ንፈትን። ብኣካል ክትረኽቦ ከለኻ ንሓደ ሰብ ስምዒት እዩ ዝህበካ ማለት እዩ። ቅድሚ ሕጂ ኣለዉ። ምናልባት ኣሎ ኣብዚ መንቀነ ፓልቶክ የለን ክኸውን ይኽእል እዩ፣ ጠፊኡ ክህሉ ክኸውን እዩ፣ ደሃይ የብለይን። ግን ናይ ብዙሓት ሰባት ኣብዚ ፓልቶክ ግን ንኣብነት ናስር ዝበሃል ሓወይ ኣሎ። ናስር ኑሩ ዝበሃል፣ ወዲ ኑሩ ኣብ ሽወደን ቅድሚኡ ኣብ ፓልቶክ ንፈላጥ ነርና፣ ብሓንሳእ ንሰርሕ ነርና፣ ገለመለ ገለመለ። ሓደ ግዜ ብኣካል ተራኺብና ማለት እዩ። ብኣካል ተራኺብና፣ ኣብ ሓደ ገዛ ተራኺብና፣ ኣብ ሓደ ገዛ ብሓንሳእ ውዒልና። ዳርጋ እቲ መምፅእ ዕላማ ናቱ ረሲዕዎ፣ ንሱ እውን ከምኡ ዝኣመሰለ ፍቕሪ፣ ከምኡ ዝኣመሰለ ፀወታ፣ ከምኡ ዝኣመሰለ ሰሓቕ ተራእዩ ኣይፈልጥን ማለት እዩ። ስለዚ ዝፈጥረልካ ባህጊ እቲ ሰብ ከም ዝረኽብካዮ ኩሉ ግዜ ምዃኑ ኩሉ ሰብ ክርድኦ ኣለዎ እሞ እቲ ብኣካል ምርኻብ ምልላይ ክሕይል ክኽእል ኣለዎ። ኣብ ዘለናዮ ንላለ፣ ኣብ ዘለናዮ ንራኸብ፣ ሻሂ ንስተ ብሓንሳእ ከምቲ ዝበልዎ ማለት እዩ። ሽዑ ኸ ከምቲ ኣንቲ ዶክተር ዝበሎ ከዓ ሓደ ዓቢ ነገር ንምግባር ልዕሊ ኩሉ ግን ነዚ ኩሉ ክንገብር ድሕር ኮይና ዝፃወር ዓቕሚ፣ ዝፃወር መንፈስ ክህልወና ክኽእል ኣለዎ። ርእይቶ ናይ ሰባት ዝሰምዕ ዓቕሚ ክነጥሪ ክንክእል ኣለና። ብዘየገድስ ደጋፋይ ህግደፍ ድዩ ከምዚ እናበልና ንሰብ ኣይንድቆሶ። መፂኡ ይዛረብ፣ የዕልለና፣ ንስማዓዮ፣ ነረድኣዮ ክሳዕ መጨረሽታ ማለት እዩ። ናትና ስራሕ ምርዳእ እዩ፣ ንሓሳብካ ምግላፅ እዩ፣ ንሰብ ከዓ ምክሳብ እዩ። እሞ ንሕና ሓቆፍቲ ንኹን ካብ ኢልና ንሕና ግን ሓቆ ንኹን፣ ምሳና ዝሰማምዑ ኣይሰማምዑ፣ ንኩሎም ሓቆፍቲ እንድሕር ኮይና ድማ ለውጢ ሓደ ብሓደ ክነምፅኦ ኢና። ስለዚ ስለ ዝሰማዕኩምኒ ኣዝየ የመስግነኩም። ሕጂ ንዓኹም መድረክ ናባኹም እየ ክገድፎ፣ ንስኻትኩም ትርእስቲ ክትዕልሉ ከም ድላይኩም፣ ኣነ እውን ክመሃር ከም ሰበይ ክሰሚዕ ማለት እዩ። ብወገነይ ግን ኣብዚ ወዲአ ኣለኹ። ንመጀመርታ ግዜ ኣይኮነን፣ ካልእ መዓልቲ መፂና ክነዕልል ኢና። ምሳኹም ኣለኹ ቀፃሊ። የቐንየለይ ስለ ዝሰማዕኩምኒ። ብሩኽ ምሸት። ኦኬ፣ ደጊምና እውን ሕጂ የቐንየልና ዩኤል። በዛ ናይ መጠረሽታ ናይ ዩኤል ቃል ናይ ሎሚ ዝነበረ ክስታይና ኣብዚ ክንዛዝም ኣፍቁድና። ምሳና እውን ስለ ዘሎ ነቲ ርእዮን ለበዋን ሓውሲ ሕቶታትን ንሱ እውን ክሰምዓና ብዝያዳ ንዑ ዕድል ክንህቦ። ቺርስ ኣብ ላዕሊ ኣለኻ። ገሌኹም ቀይሕ ሂብናዮ ስለ ዝነበርና እዚ ገዛ ማይክ ክትኣብየኩም ትኽእል እያ። ማይክ ክትኣብየኩም ትኽእል እያ። ወፂኹም እንተኣቲኹም ክትወስድዋ ትኽእሉ ኢኹም። ብፍላይ ኣብ ሪጋ ዘለኹም ቀይሕ ኣልዒልናዮ ኢና ዘለና፣ ግን ፀገማት ትገብር እያ ኣብዚ ርድኢትና። ቺርስ ኣለኻ እንተኾንካ ቺርስ። ታንኪዩ ዩኤል፣ ሕጂ ደጊመ ታንኪዩ። ቺርስ ናትካ። ኣብ ሪጋ ዘለኹም ሬድ የብልኩምን፣ ኩሉ ሰብ ሬድ የብሉን። ጎን። ኦኬ፣ ስማዕ ኣለኹ ተስፋ ገብር። ኣብ ሪጋ ዘለኹም ትሰምዑኒ ኣለኹም? ኣብ ሪጋ ዘለኹም ትሰምዑኒ እንድሕር ኣለኹም፣ ቺርስ ተመሊስካ። ኦኬ፣ ቺርስ ናትካ እያ። ቺርስ፣ ያ፣ ቺርስ ናትካ እያ። ወርደልካ ቴሌፎን። ናዕቢ ጎብለል፣ ጎፋር፣ ዩኒቲ ኣለኹ በል። ኣብ ሪጋ ኣለኹም ያ ጀማ። ሶ ናይ ርእይቶን ለበዋን መድረኽ ኣቲና ኣለና። ኣብ ሪጋ ዘለኹም ማይክ ፕሊስ፣ ትርእይዎ እንድሕር ደይ ኣለኹም ሪጋ ክሳይ ይኸውን ኣሎ ማለት እዩ። ሓዝዋ፣ ሬድ የብልኩምን ኩልኹም። ኦኬ፣ ክሕዛ ዝደሊ ሰብ እንድሕር ደየላ ሓድነት ሙዚቃ ገለ ዶ ትውልዐልና ትኽእል? ሓድነት መን ኣሎ? ኣዝማሪኖ። ኦኬ፣ መን ኣለኹም? ኣብ ሪጋ ክሕዛ ይደልኒ ሰብ ኣብ ሪጋ ዘሎ። ሓዝዋ ያ ጀማ። መርሓባ ሓይሊ መንእሰይ። ኣነ ቅድመይ ስለ ዘለዉ እየ እምበር ክድይብ ይኽእል እየ። ክዛረብ እንድሕር ደኣ ፈቒድካለይ ክዛረብ ይኽእል እየ። ሓቲታ ኣነ ኣብ ሪጋ ዘሎ ኩሉ እቲ ዝሰምዓኒ ዘሎ ደሓን ማይክ ሓዙ እብል ነይረ። ገሌኹም ዋላ ሕቶ ነይርኩም ከም ሪቶ ጌርኩም ተቕርብዎ ትኽእሉ ኢኹም። ጸገም ኣይኮነን። ዝሰምዓና ስለ ዘሎ ጋሻና፣ I think። ኦኬ፣ እሞ ክቕጽል ዶ? ኦኬ፣ ኦኬ፣ ኦኬ። ግርም፣ ግርም። ቴንክ ዩ፣ የቐንየልና ዩኤል። ናይ ብሓቂ ኣገዳሲ ኣስተምህሮ እዩ ነይሩ። ከምቲ ደጋጊሞም ኣሕዋት ክብልዎ ዝጸንሑ ማለት እዩ። ናይ ሎሚ ኣስተምህሮ ብጣዕሚ ኣገዳሲ ኣስተምህሮ እዩ ነይሩ። ስለዚ ኣገናዕ ክብለካ ይደሊ። ብሓፈሽኡ ከዓ ነቲ ኩሉ ግዜ መዓልቲ መዓልቲ እትገብሮ ናይ ህዝቢ ኤርትራ ዝቐንዐ መልእኽትኻ ናይ ብሓቂ ኣገዳሲ እዩ። መልእኽቲ ማለት ምስራሕ ጥራይ ዘይኮነሲ ሰሪሕካ ደሊቨር ክትገብር እሞ እቲ ደሊቨሪ ከዓ ኢፌክቲቭ ክኸውን እንታይ ማለት እዩ? እቲ መልእኽቲ ሲ ኣብቲ ዝግብኦ ቦታ እቲ ዝግብኦ ከዓ ብግቡእ ክቕበሎን ክርድኦን ምኽኣል ማለት እዩ። ስለዚ ሕጂ እቲ ንስኻ ትገብሮ እዩ ባህላይ እየ ማለት እዩ። ኣብ ብዙሕ ኩርናዓት ምብፅሑ ጥራይ ዘይኮነ እቲ ኣሰራርሓ ማለት እዩ። እቲ መልእኽቲ ክስራሕ ከሎ እቲ ኣገባብ እቲ መልእኽቲ ዝለኣኸሉ ኩሉ ጠሚርካ እንድሕር ርኢኻዮ ብጣዕሚ ኣድማዒ ዝኾነ ስራሕ ዝሰርሕ እሞኒ ክትቅፅሎ እየ ዝምሕፀነካ ማለት እዩ። ምሕፅንታ ዘድሊ ነገር ኣይኮነን፣ ግን እቲ ግቡእ ማለት ትርጉሙ ክንርድኦ ክንክእል እሞኒ ኩላህና ነዚ ጉዳይ እዚ ካብኡ ክንመሃር ነዚ ጉዳይ እዚ እውን ዝያዳ ንክበፅሕ ክንገብር ኩላህና ክንተሓባበር ከም ዘለና ክብል ሕጂ ብዙሕ ይበሃል ነይሩ ማለት እዩ። ኖ ፕሮፌሽናል ኣይኮንካን ዶ ጆርናሊስት ኣይኮንካን ዶ ካልእ ዶ፣ እሱ ሕጂ ረስዓዮ። ከምቲ ዝበልካዮ ማለት እዩ። ንስኻ ጆርናሊስት ኣይኮንካን፣ ንስኻ ፕሮፌሽናል ኣይኮንካን፣ ንስኻ ታራ ኤርትራዊ ዜጋ ብዓቕምኻ ንህዝብኻ እንታይ ክገብር ኢልካ እንታይ ክትገብራ ትኽእል ትገብር ዘለኻ ማለት እዩ። እሱ እዩ ከዓ ነቲ ኣድማዒ ዝገብሮ ነቲ ስራሕኻ ማለት እዩ። በቲ ዓቕምኻ ክትገብሮ ትኽእል እታ ጥበብካ ተጠቒምካ ናብ ህዝብኻ እቲ መልእኽቲ ኣብ ሰዓቱ ብግቡእ ቀሊል እኳ ኣይኮነን። እቲ መልእኽቲ እቲ ስርዓት ዝህቦ ሰሚዕኻ ቅፅበታዊ ዝኾነ መልሲ ምሃብ ሪቡታል ምሃብ ቀሊል ኣይኮነን እሞ ብጣዕሚ ፅፉፍን ኣድማዕን ብዝኾነ መገዲ ማለት እዩ። እዚ ዓብዪ ክእለት ጥበብ ዝሓትት እዩ። ናይ ብሓቂ ከዓኒ ከረጅ ዝሓትት እዩ እውን። ቀሊል ኣይኮነን። ሰብ ንክትዛረብ ከማን ኣብዚ ማይክ ኣልዒላ ኣብዚ ክትዛረብ ከማን ኣይትኽእልን እያ ሰብ። እቲ ትገብሮ ሲ ቀሊል ስራሕ ከም ዘይኮነ ብቀሊል ዝግበር ከም ዘይኮነ ኩላህና ክንርድኦ ኣለና። ሓደ ትብዓት ዝሓትት እዩ፣ ሓደ ናይ ልቢ ሙሉእነት ዝሓትት እዩ። ካልኣይ ቅንዕና ኣብ ጎኒ ፍትሒ ደው ምባል፣ ፍትሒ ካባኻ ስለ ዝጅምር ማለት እዩ። እቲ ማለት ሲ በያዝ ትኸውን ኢኻ ገለ ዝበሃል ንሱ ረስዓዮ። በያዝ እንታይ ንባዕሉ ሰረቱ ማለት እዩ። ንማፃኢ ኮኒ ፍትሒ በያዝ ድያ ማለት ምክንያቱ እቲ ሪፈረንስ ፖይንት ሲ ዓመፅ እዩ። ስለዚ ፍትሒ እንድሕር ተገይሩ ሲ እቲ ፍትሒ ነቲ ዓመፅ እዩ ማለት እዩ። ኖ ሕጂ ብዙሕ ግዜ ይበሃል እዩ። ኢንፋክት ሕጂ እንታይ እዩ ከምዚ ናይ ህበይ ዝገበረቶ ወይ ዋህርያ ዝገበረቶ ዝበሃል ማለት እዩ። ኖ ባናና ዘሊላ ዘሊላ ምርካብ ምስ ኣነትስ መፂፅ ትብሎ ከምኡ እዩ። እዞም ህግደፍ ከዓኒ እቲ ተሕልፎ ዘለካ መልእኽቲ ብጣዕሚ ኣድማዒ ስለ ዝኾነ ዋዕ እዚ ሲ ናህና ነይሩ ተዝኸውን እዮም ሕጂ ተረፍ እዩ እቲ ዝበሃል ማለት እዩ። ኣብዚ ብዙሕ ግዜ እውን ይዛረቡ እዮም። ዋላ ሓደ መዓልቲ ሲ ብዛዕባ እዚ መንግስቲ ሲ ብዛዕባ ስርዓት ፅቡቅ ተዛሪብካ ኣይትፈልጥን ኢሎም ሓቱ። ብዙሕ ግዜ ብዙ ትሰምዕዎም ኢኹም ማለት እዩ፣ ነዞም ደገፍቲ ናይቲ ስርዓት ማለት እዩ። ሕጂ ነቲ ትብሎ ጉድለት ኣለዎ ጌጋ እዩ ዘይኮነ እዚ እቲ ትብሎ ሓቂ ምኳኑ ይፈልጡ እዮም። ብትክክል መልእኽቲ ይሕልፍ ከም ዘሎ ይፈልጡ እዮም። እዚ ሲ ናህና እንተዝኸውን ነቲ መንግስቲ ከዓ ዝውድስ ነገር ከዓ ከምዚ ገይሩ ተዘቕርብ ሲ ከመይ ኢሎም ካብኡ ተበጊሾም እዩ። ስለዚ ንፍትሒ ዝቃለስ ኩሉ ግዜ ዓመፅቲ ማለት ኣዘዚኻ ክብልዎ ባህራዊ እዩ፣ ስሩሕ ይሰርሕ ኣሎ ማለት እዩ። ስለዚ እቲ ዝበልካዮ ቦቲ እዩ ንሱ ማለት እዩ። ኣብ ጎኒ ፍትሒ ደው ክንብል ኣለና፣ ንፍትሒ ክንምጉት ኣለና። ንፍትሒ እንድሕር መጒትና ከዓኒ ኣብ ጎኒ ፍትሒ ደው ተኢልና ከዓኒ መዓልቲ መዓልቲ ኢና ንዕወት። ዓወት ጉዕዞ እዩ። ናይ ሓደ መዓልቲ ናይ ሓደ ካልኢት ፍጻሜ ኣይኮነን ዓወት። ስለዚ ኣብ ጎኒ ፍትሒ ደው ኢልካ እንድሕር መጒትካ ትዕወት ኣለካ ማለት እዩ። ሕጂ ብዙሓት ኣካላት ናይቲ ሕብረተሰብ ከዓኒ ኣብ ጎኒ ፍትሒ ደው ኢሎም ክምጉቱ ምስ ጀመሩ ወይ ከዓኒ እቲ ክሪቲካል ማስ ምስ ተበፅሐ እዩ እቲ ማለት እቲ ዓወት ዝበሃል ደረጃታት እዩ። እቲ ደረጃታት ሕጂ ኣብ ክሪቲካል ማስ ምስ በፅሐ ዝረአ ባይታ ካልእ ነገር ክረአ ዝኽእል ማለት እዩ። ናብኡ ክትበፅሕ ግን መስርሕ ስለ ዝኾነ እዚ ሕጂ ዝግበር ዘሎ ከዓኒ መስርሕ እዩ። ሕጂ ኣብቲ መስርሕ ግን ወሳኒ ታራ ትፃወት ምህላውካ ክሕብረካ ዝደሊ። ኣነ ከዓ I'm proud of you፣ ቀፅሎ እየ ዝብለካ። ብዝተረፈ እቲ ኩላህና ክንገብሮ ዝግብኣና ከምዚኣ እያ። እታ ውልቃዊ ተበግሶ ትበሃል ብዓቕምና ኩሉ ክንገብሮ ዝግብኣና ነገር ሓቲትና ነብስና እንታይ ክገብር ኢልና ካብ ውልቅና ክንሰርሕ እንድሕር ክኢልና ኣብ መገዲ ከማና ዝሰርሑ ማለት እዩ ክንረክብ ምኳንና። ምስ ግዜ ከዓኒ እዞም ሓደ ዓይነት ኣረኣእያ ሓደ ዓይነት ስራሕ ዝሰርሑ ከዓኒ ብሓባር ክሰርሕሉ ዝኽእሉ ባይታ እንዳተፈጥረ ክኸይድ ስለ ዝኽእል ኩሉ መስርሕ ስለ ዝኾነ ክጅመር ስለ ዘለዎ ሕጂ ኩሉ ክነስተብሃለሉ ዝግብኣና እቲ ኣብ ኤርትራ ዘሎ ኩነታት እንዳቀደመና ይኸይድ ስለ ዘሎ ሕጂ ናይ ህፁፅ ኩነታት ስለ ዘሎ ምናልባት ሕጂ ክንገብሮ ዝግብኣና እዚ ሓቢርካ ናይ ምስራሕ ናይ ሓባር ናይ መቃለሲ ባይታ ምስራሕ ሕጂ ይፅናሓለይ ዝበሃል ስለ ዘይኮነ ኩላህና ክነስተብሃለሉ እቲ ዘሎ ህልው ኩነታት ክኹርኩሓናን እንታይ ክንገብር ኣለና ዝሓሸ እስኪ ካብቲ ዝሓለፈ ክንገብር ኣለና ኢልና ኩላህና ክንብገሰሉ ዝግብኣና ግዜ ኢና በፂሕና ዘለና። ኣብዚ ከዓኒ ነዚ ንምብፃሕ ከዓ እቲ ማስ ሚድያ ዓብይ ተራ እዩ ዘለዎ፣ እቲ ሶሻል ሚድያ ዓብይ ተራ እዩ ዘለዎ። ኩሉ እቲ ኣርት ዝበሃል ማለት እዩ፣ ሙዚቃ፣ ደርፊ፣ ኩሉ እዚ ተሓባቢሩ ነዚ ናይ ህዝቢ ጉዳይ ቀዳምነት ሂቡ ኣብ ህዝቢ ክለዓል፣ ህዝቢ ክነቅሕ፣ ህዝቢ እቲ ጉዳይ ክፈልጥ፣ ህዝቢ እቲ ቃልሲ ናቱ ምዃኑ፣ እቲ ውፅኢት ናይ ቃልሲ ናቱ ምዃኑ ፈሊጡ ሕጂ ንህዝቢ ኢምፓወር ክንገብር እሱ እዩ ሕጂ እቲ ታራ ናይ ነብሲ ወከፍና ክኸውን ዝግብኦ። ህዝቢ ኢምፓወር እንድሕር ኮይኑ ኦርጋናይዝድ ኮይኑ ክቃለስ እንድሕር ጀሚሩ ፅባሕ ንግሆ ለውጢ ከምፅእ እዩ። ለውጢ ምስ መፀ ከዓ እቲ ለውጢ ንዕኡ ዝረብሕ ወይ ከዓ ንዕኡ ዘርብሕ ምዃኑ ከረጋግፅ ይኽእል እዩ፣ ቀፃልነቱ ከዓ ከረጋግፅ ይኽእል እዩ ማለት እዩ። ስለዚ ካብ ተመክሮና ንምሃሮ ነገር እንድሕር ኣሎ እውን ንሱ እዩ። ስለዚ እዚ ዩኤልን ካልኦት ከምኡ ዝኣመሰሉ ትሰርሕዎ ዘለኹም ስራሕ ናይ ብሓቂ ኣድማዒ ስራሕ እዩ እሞኒ ክትቅፅልዎ እየ ዝምሕፀን ማለት እዩ። እቲ ካልእ ምስዚ ኣተሓሒዘ ክብሎ ዝደሊ ምስዚ ናይ ሎሚ ኣስተምህሮ ዝተተሓሓዘ እውን ማለት እዩ። ብሓፈሽኡ ንሕናሲ ሕጂ ኩሉ ግዜ ተኣሽሙ እንድዩ ቃልሲ ስለ ዝኾነ ኩሉ ግዜ ይፅግም እዩ። ምክንያቱስ እንድሕር ዘይተዓወትካ ከዓኒ ናብ ምውቃስ እንዲኻ ትኸይድ፣ ኢድ ናብ ምውጥዋጥ ኢኻ ትኸይድ ማለት እዩ። ሕጂ በዚ ክንጥቃዕ የብልናን። ኩላህና ሓቢርና ክንቃለስ እንድሕር ክኢልና ነቲ ቃልሲ ክነዕውቶ ንኽእል ኢና፣ ኣብ መፈፀምትኡ ከዓ ክነብፅሖ ንኽእል ኢና። እዚ ዝኸውን እንድሕር ደኣ ቀልጢፍካ ዘይተዓወትካ፣ ተዘይተዓወትካ ሸልካ ኣብ ነንሕድሕድካ ምውቃስ ትኸይድ እመኒ ሕጂ ሞራል ኣብ ምውዳቅ ይኸይድ፣ ተስፋ ምቁራፅ ይኸይድ። ስለዚ ናብኡ ገፁ ከይኸይድ ኢና ንሕና ክንቃለስ ዘለና። ኩሉ ግዜ ዓወት ናይ ጉዕዞ ምዃኑ ተረዲእና ሕጂ ብሓደ መዓልቲ ዝብፃሕ ዘይኮነስ ዲና እዚ ንገብሮ ዘለና ከዓኒ ናብቲ ጠቕላላ ዓወት ከብፅሓና ዝኽእል መገዲ ምዃኑ ተረዲእና ተስፋ ከይቆረስና ኩሉ ግዜ ክንገብሮ ንኽእል ነገር ክንገት ኮይና ክንቃለስ እዩ ዝግና ማለት እዩ። ስለዚ እዚ ናይ ሎሚ ነዚ እዩ ነይሩ። እቲ ዝተዋህበ ዝተምህሮ ብልብና ይሕድሮ። ንዮኤል ከዓኒ ዓወት ይምነየልካ። ብሓፈሽኡ ግን ክብሎ ዝደሊ እንታይ እዩ፣ እቲ ትሰርሖ ዘለካ ስራሕ ኣድማዒ ስራሕ ይሰርሕ ከም ዘሎ ክተስተባህለሉ ንስኻ፣ ንሕና እውን ነስተባህለሉ ምዃንና፣ ህዝብኻ ዘስተባህለሉ ምዃኑ ምርዳእ እሞ ዝያዳ እዚ ከምዚ ዓይነት ስራሕ ከም ዝሰፍሕ ምግባር፣ እቶም ከምኦም ዝኣመሰሉ ከዓ ሓቢሮም ክሰርሑ እሞ ኣብ ህዝቢ ኤርትራ ከዓ ክበፅሓሉ ዝኽእል መገዲ ክንሰርሕ ኣለና። ኩላህና ክንቃለስ ድልዋት እንድሕር ደኣ ኮይና ሲ እቲ ኣድማዒ ቃልሲ እውን ዝያዳ ክነስተባህለሉ እንድሕር ደኣ ክኢልና፣ ንዕኡ ክንሕግዝ እንድሕር ክኢልና፣ ዝያዳ ንቃለስ ከም ዘለና ኩላህና እውን ክነስተባህለሉ ኣለና ማለት እዩ። ስለዚ ኩላህና በብዓቕምና ክንተሓባበር ይግባኣና እዩ። ስለዚ ሕጂ እቲ መድረኽ ፍልይ ዝበለ መድረኽ እዩ፣ ክነስተባህለሉ ኣለና ኩላህና። ናይ ብሓቂ ግዜ ዝህቡን ኣይኮነን፣ ናይ ተርባፅ ኩነታት ኣለ እዩ። ስለዚ ዝያዳ ነቲ ሓበራዊ ቃልሲ፣ ናይ ሓባር ቃልሲ ንፈጥረሉ ባይታ ክነቃላጥፎ እዩ ዝግባኣና ዝብል እምነት ኣለኒ። እሞኒ ኩላና ኢድና እንድሕድና ከዓኒ ዘይከኣል ነገር የለን። ኩሉ ግዜ ተቃሊስካ ትዕወት ኢኻ፣ ተቃለሲ ዕወት እዩ። ስለዚ ተስፋ ምቁራፅ ኣየድልን፣ ኩሉ ግዜ ስኒ ምንካስ የድሊ። እንድሕር ከምኡ ጌርና ከዓኒ ኣብቲ ዝብፃሕ ክንበፅሕ ንኽእል ኢና። ንህዝቢ ኤርትራ ከዓ እዚ ሓድሽ ተመክሮ ኣይኮነን። ህዝቢ ኤርትራ ስለቲ ሃገራዊ ናፅነት ጨቢጡ፣ መንነት ጨቢጡ፣ ሃገር ፈጢሩ እዩ። ሕጂ እውን ሓርነት ኣብ ምምፃእ ህዝቢ ኤርትራ ክዕወት ምዃኑ ኣይጠራጠርን እየ። ስለዚ እቲ ቃልሲ ግን ናይ ህዝቢ ቃልሲ ስለ ዝኾነ ናይ ህዝቢ ቃልሲ ክነምስሎ ኣለና። ህዝቢ ከም ዝቃለስ ክንገብር ኣለና። ናህና ታራ ከዓ ንሱ ክኸውን ክኽእል ኣለዎ። ንበይነይ ክገብሮ ዝኽእል ነገር የለን። ናይ ህዝቢ ቃልሲ እዩ። ህዝቢ ከመይ ገይሩ ሓቢሩ ከም ዝቃለስ ታራ እንድሕር ኣለኒ፣ እንድሕር ክኢለ እየ ተቃላሳይ ወይ ከዓ እቲ ክግባኣኒ ነገር ዝገብር ኣለኹ ዝብል እሞ፣ እዚ ሓውና ዩኤል ዝገብሮ ዘሎ ከዓኒ እቲ ሕመረት ናይቲ ቃልሲ ኣድማዒ ዝኾነ ኣገባብ ኣቀላልሳ እዩ። እመኒ ኩላህና ክነስተባህለሉ ይግባኣና እሞ ድጋፍና ከዓ ኩሉ ግዜ ክፍለዮ የብሉን፣ ክፍለዮም የብሉን ዝብል እምነት ኣለኒ። የቐንየለይ ዕድል ስለ ዝሃብኩምኒ። ወዲ ኣለኹ ሓዝዋ። ሓይሊ መንእሰይ ኣለኻ ዶ? እዋ ንኻልኦት ዕድል ክህብ ኢለ እምበር ወዲኦ እውን ኣይኮንኩን እኳ። ኣለኒ ዘረባታት ግን ካልኦት ከዓ ንዕድል ክህብ እሞ ክዛረቡ ድሓር ተመሊሸ ክዛረብ እየ። ስለዚ ወዲ ኣለኹ ሓዝዋ። ሕጂ ክስማዕ ኣለኹ ዶ? ይስማዕ ዶ ኣለኹ? Something is not right. ይስማዕ ዶ ኣለኹ? ቀይሕ ኣይልገሰሎም እንዲ ኩሎም ሓይሊ መንእሰይ። ይስማዕ ኣለኹ ጠገለ? ኦኬ፣ ኦኬ፣ ጽቡቕ። ሕራይ፣ ሕራይ። እሞ ገለ ናይ ቴክኒካል ጸገም ረኺቡ ኣሎ ማለት እዩ ሓይሊ መንእሰይ። እምበኣር ዩኤል፣ ብጣዕሚ ጽቡቕ ኣስተምህሮ ሎማዓንቲ፣ ናይስ። ብኩሉ ኩርናዓት ተተናኺፉ እቲ ሒዝካዮ ዝመጻኻ ኣርእስቲ ይኹን ዋላ ካብኡ ወጻኢ ዝኾነ ሕቶታት ብግቡእ መሊስካዮ። ብጣዕሚ ጽቡቕ ውዒልና ማለት እዩ። Thank you። ኣነ ንዩኤል ጥራሕ ዘይኮነ ሕጂ ንኩሉ እቲ ደላይ ለውጢ ደላይ ፍትሒ ዝብል ሰብ ምኽሪ ወይ ርእይቶ ኣለኒ። ንከም በዓል ዩኤል ዝኣመሰሉ ጀጋኑ መንእሰያት ሼር፣ ሳብስክራይብ፣ ላይክ እናገበርካ ምትብብዖም። It doesn't cost you anything። በቲ ዲ በቲ እቲ ናይ ኢንተርኔት ዲ ናይ ቴሌፎን ቢል፣ I think it's all the same። ኩሉ ሓደ እዩ። ካብ ጅባና ከማን ንኸፍሎ ነገር የለን። ኩሉ ግዜ ንከምዚኦም ዝኣመሰሉ ሰባት ሼር፣ ሳብስክራይብ፣ ሊንክ እንዳገበርካ እትብብዖም። ንሶም እንተሓሊፉሎም እውን ንሕና ከም ዝሓለፈልና ጌርና ቆፂርና ካብ ነብሶም ጀሚርካ ነቲ ዝገብርዎ ዘለዉ ቀሊል ኣስተዋፅኦ ኣይኮኑን ዝገብሩ ዘለዉ። በዓል ዩኤል ካብ ኮምፒውተር ጀሚርካ፣ ካሜራ ጀሚርካ፣ ገለ ዳርጋ ሚኒ ናይ ቴሌቪዥን ሚድያ እያ ናይ ዩኤል። ብዙሓት ሰባት ኣለዉ ኣብ ሶሻል ሚድያ ኣጆኹም ኣተባብዕዎ እንዳበልና ምሳይ ኣነ ሓደ ካብቶም ዝገብር ሰብ እየ። ንኩሉ ፋሚሊ ፍሬንድስ ሼር ክገብሮ ኣይህከየንን እዩ ማለት እዩ። ቨሪ ሲምፕል ጋይ፣ ግዜ ኣይወስድን እዩ። ዋላ ገንዘብ እውን ኣይክፈሎን እዩ። ላኪን ድሕር ንበዓል ዩኤል ሳም ኣማውንት ኦፍ ሼር፣ ሳብስክራይብ፣ ላይክ እንዳገበርካ ኣታባብካዮም፣ ዋላ ሰናቲም ኩሉ እኳ ነቲ ናቶም ወፃኢታት ካቨር እንተደሎም ሰናቲም እንተመፂዎም እውን ኣይጎድኣናን እዩ። ንኸስሮ ክሳራ ከዓ የለን። መተባብዒ ይኾኖም፣ ንኻልኦት እውን መሃርቲ ይኾኑ ማለት እዩ። ስለዚ ዩኤል ጥራሕ ዘይኮነ ኩሉ ኤርትራዊ ደላይ ፍትሒ ኤርትራዊ ማለት እዩ። ግደፎም እቶም የማን ጸጋም ስኢልካ ብለካ ለኽዓካ ዝብሉ ደይ ኤርትራውያን ዝጨንዉ ገለ ዘይኮኑ ኤርትራዊ ጨኑ ናይ ዩኤል ዘሎ ዕዉት ምእዛን ክኾነሉ መተባብዒ ንዕኡ ኣጆኻ ንምባል ዝተኻእለና ክንገብር ክንክእል ኣለና። ኢደ ኢድካ እዩ። እዚ ናይ ሚድያ ዎር በፂሕናዮ ዘለና፣ ሚድያ ማተርስ። ሕጂ ብመድፍዕ፣ ብቡምባ፣ ብታንኪ ገለመለ የለን። ብሚድያ እዩ ዝታኮስ ዘሎ ሰብ። ህግደፍ ዕርቃኑ ወፂኡ ብሚድያ እዩ። ተሪፋቶ ዘላ ሕጂ ወይ ህድማ ወይ ኢድካ ምሃብ ጥራሕ። ዋላ ሓንቲ ዝተረፎ የብሉ። 99 ካብ ሚእቲ ደቂ እታ ቴሌቪዥኑ ኣይርእዩ፣ ራድዮ ኣይሰምዑ፣ ዋላ እቶም ትዊተርስ ናቱ ኣፈኛታት ቁፅሪ ይብሎም። ሕጂ ተሳዒሮም እዮም። ስለዚ ንሕና ከም በዓል ዩኤል ዝኣመሰሉ መንእሰያት ምትብባዕ ክንሓምቕ የብልናን። ዩኤል ከዓ ከይሰልከኻ ኣብዚ ሕድሪ ጀጋኑና ብሕልፊ ኣይተፀምዎ ገዛኻ እዩ። ሼር ግበረና ኢኻ ኩሉ ግዜ። ሼር ክትገብረና ክትክእል ኣለካ። እዋናዊ መልእኽቲ እንዳሓዝካ ከምዚ ትገብሮ ዘለኻ ኣብዚ ሕድሪ ጀጋኑና እውን ናው ኤንድ እንዳመፃኻ። እወ፣ ቴንክ ዩ ዩኤል ሓወይ፣ ብጣዕሚ ፅቡቕ ኣስተምህሮ እዩ። Let's go back to work ሕጂ። That's it። ዝተረፈ ነገር የለን። እዛ ዓመት 2019 ዓመትና እያ ትመስል ዘላ። ካብዚኣ ኣይትሕለፍ። ሽግርን ፀበባን ናይ ህዝቢ ኤርትራ ይኣኽለና። ማይክ ንዓኹም። ኦኬ። ምናልባሽ እንድሕር ደኣ ማይክ ምሓዝ ተኣላ ወፂኹም እተዎ ከምዚ ኣንኳ ኣመሓዳሪና ንግዚኡ ገለ ፀገማት ረኺቡ ኣሎ መስለኒ። ኣሎ ናዕቢ ጎብለል፣ ናዕቢ ጎብለል ኣለኻ ዶ? ኣለኻ ዶ? ኦኬ፣ ወዲ ንጉስ። ኣነ ነረ ዓንቲ ወቲ እቲ ጠፊ። ሕራይ፣ ሕራይ፣ ሕራይ ወዲ ንጉስ ንዓኻ ያሞ። ርሑስ ሓዳሽ ዓመት ንኩልኹም፣ ንኩልኹም። ከመስግኖ ደሊ እዚ ያንግ ከምዚ ሕድሪ ጀጋኑና ኩሉ ግዜ ከምዚ ዓይነት እዞም ያንግስ ክቐርቡ እንከሎ ብጣዕሚ ዘሐጉስ፣ ዝሓለፈ ግዜ ዝነበረን እዚ ናይ ሕጅን፣ ከምዚ ዓይነት ኣስተምህሮ ኣጆኻ እየ ክብሎ ዝደሊ። ንዩኤል ክረኽቦ ኣይከኣልኩን ኣነ ፌስቡክ ብኸመይ ከም ዘሎ ኣብቲ ፌስቡክ ይርእዮ እየ ግን ኣይከኣልኩን ክረኽቦ። ቴንክ ዩ። የቐንየልና በሎ። ኣጆኹም ኣይትሕመቑ መንእሰያት። ከመስግነኩም ይደሊ ንኹልኹም። ንሕድሪ ጀጋኑና ከዓ ቦታ ዕድመን ጥዕናን ክንዝክሮም ይግበረና። ቴንክ ዩ። ቴንክ ዩ ንኹልኹም። እንኮላይ ኣዝማሪኖ፣ ኣዝማሪኖ ሓደ ካብቶም ያንግስት ኢኻ እሞ የቐንየልና። ቻው። ኣለኹ ዶ መስመር? ኣለኹ ዶ? ኦኬ፣ ቴንክ ዩ፣ ቴንክ ዩ። ያ፣ ዩኤል፣ ይከታተል እየ ኩሉ ግዜ እቲ ናትካ መደባት። ብጣዕሚ ፅቡቕ ኢኻ፣ ፅቡቕ ሓበሬታ ኢኻ ተሕልፍ። ስለዚ ቀፅሎ ጥራሕ እዩ ንፅቡቕ ዝገብር ዘሎ። ጎኦን ጥራሕ ኢኻ ክትብሎ ዘለካ። ማለት ኣድካሚ ምዃኑ፣ ኩሉ ፃዕሪ ከም ዘድልዮ ኩሉ ክርዳእካ እዩ። ንህዝብኻ እቲ ሓበሬታ ምቕላብ ግን ፅባሕ ንግሆ ከሐጉሰካ እዩ። ሕጂ ተዘይሐጎሰካ፣ ምስ ተዓወተ እቲ ህዝቢ ሽዑ እዩ እቲ ናትካ ሞገስ ማለት እዩ። ሕጂ ግን ከቢድ እዩ። ወላ ክትፅርቃ ወላ ብዙሕ ነገር ንኩሉ ክትፃወር በቃ ተዳሎ። ኣጆኻ ቀፅሎ ጥራሕ ይብለካ። ካልእ እዚ ብጎድኒ ጎድኒ ዘሎ ንህግደፍ ጥራሕ ዘይኮነ ንህዝቢ ኤርትራ ዘይጠቅም ሓሳባት ዘሎ ከዓ እንዳስመርካሉ ዳ ሕለፍ። ትፈልጦ ንዓኻ ከምዚ ከምዚ ኣይብለካን እዩ፣ ርዱእ እዩ። ግን ንህዝብና ዘይጠቅም፣ ነቲ ምሳኻ ዘሎ ብሄር ዘዳፍእ፣ ነቲ ምሳኻ ዘሎ ክነብር ዘይፈቅድ እንድሕር ኮይኑ፣ ንስኻ መን ኢኻ ብዘየገድስ ኣብ ኤርትራ እንተተፈጢርካ ንክትነብር እንድሕር ዘጓንፀካ ኮይነ፣ ፍትሒ ክተክል ኣይትዳለኹን ኣለኹ። ስለዚ እዚኦም እውን ንእግረ መገድኹም ሓቀኛ ዝኾነ ትምህርቲ ንሕብረተሰብ ክሰርፅ ኣለዎ እምበር ንገለ ቴንሽን ዝገበረ ክሰርፅ ከም ዘይብሉ ንእግረ መገድኻ እንዳስመርካሉ ሕለፍካ ክቡር ሓው ኣይትዘንግዑ ኢኹም። ማለት ቆልዓ ብንእሱ ቆርበት ብርሑስ ይብሉ ወለድና። ሕብረተሰብ ሕማቕ ትምህርቲ ተመሊኡ ሕሕ ክብሉካ ከሎ የሰምማካ እዩ። ስለዚ ኣይትንሓፍዎም ዝብል ስታይል ኣለኒ። ንኣብነትሲ ብሲምፕል ንሕናሲ እዛ ካርታ ኣፍሪቃ ከም ዘላታ ዋላ ንሕና ይንፍጠራ ከም ዘላታ ክትክበር ኢና። ዝኾነ ኣፍሪቃዊ እውን ከምኡ እዩ። ስለዚ ነዚ ዝግህስ እንድሕር ኮይኑ ኣንፃር ሕብረተሰባት እዩ ዝኸይድ ዘሎ ኢልካ ክተምፃሎም ክትኽእል ኢኻ። ነዚ ሕጂ ባዕልኻ ዕሙቕ ኣቢልካ ተንትኖ ኢኻ ክቡር ሓው። ሓው ኣለካ ዋላ ሓደ ፅቡቅ እቲ መልእኽቲ ተሕልፍ። ስለዚ ኣጆኻ፣ ኣብ ጎድንኩም ኣለና፣ ብሓደ ኣለና። በቃ thank you። ሃሎ፣ ስማዕ ዶ ኣለኹ? እስኪ ስማዕ እንተለኹ ሓደ ሓደ በሉኒ። ሰላም ሰላም ሰላም፣ ስማዕ ዶ ኣለኹ? ኦ ኣዝማሪኖ ሓድነትና። Thank you, thank you። ዋው፣ ዮኤል፣ ኣብ ገዛና ሲ ሽም ኣውፂናልካ። ሕጂ እታ ምስጢር ክንነግረካ፣ ዮኤል ሊኖ ኣይኮንናን ንብለካ፣ ዮኤል ለባም ኢና ንብለካ። ለባም ስለ ዝኾንካ ብጣዕሚ ኢና ንፈትወካ። እታ ቻነል ናትካ ሳብስክራይብ ስለ ዝገበርኩ ብቕፅበት መፀኒ ኣይትሓልፈንን ኢኻ። ሕጂ ዮኤል ሓወይ፣ ኩሉ ስለ ዝተባህለ፣ በዓል ኣዝማሪኖ ቅድመይ ዝነበሩ ካልኦት ኩሎም ስለ ዝበልዎ ምድጋም ከይከውን፣ ብጣዕሚ ኢፌክቲቭ ዝኾነ ዕዮ ኢኻ ትዓይ ዘለኻ። ኣነ ሓደ ካብቲ መቸም ከም ህዝቢ በብሓደ ኩሉ ተወሲድልና እንዲ ናትና ነገር ስለ ዘይብልና፣ ንዓኻ ክስታይ ክብለካ ግን ሓንቲ ናት ካብተን ሓንቲ ናትና ዝብለን እዛ ናትካ ቻነል እያ ማለት እዩ። ኣብ ዓደይ ዘለኹ፣ ኣብ ገዛይ ዘለኹ ኮይኑ ይስምዓኒ። ድምፅኻ ክሰምዖ ከለኹ እቲ ትሕዝትኡ፣ እቲ ምሕፃሩ እውን ንሱ ንገዛእ ርእሱ እውን ሓደ ዓብዪ ኢፌክት ኣለዎ። ምክንያቱ ኣብ ገለገሊኡ ይነውሕ፣ ግዜ ዲኻ ክትስእነሉ ወላ ሓሳብካ ክእርነብ እውን ትፅገም ኢኻ። ሕጂ እቲ ሓፂር ምዃኑ፣ ኣብ ግዜኡ ምዃኑ፣ ብሓቂ ዘድልየና ዘሎ ነገር እዚ እዩ። ሕጂ ብዙሓት ክዋራዘዩ ይኽእሉ እዮም፣ ፕሮፌሽናል ጌርካ ገለ፣ ካብዚ ንላዕሊ ፕሮፌሽናል የለን ከም ሓቂ። ምክንያቱ እቲ ዝድለ ዘሎ እቲ ሓበሬታ እዩ። እቲ ሓበሬታ ከዓ ምንም ካልእ ምትርጓምን ምትርጓምን ዘየድልዮ ነገራት ተኺሉ ይመፀና ኣሎ። ብዛዕባ ከድንቆ ደሊ እቲ ናትካ ካብቲ ባህርያት ዝርዳእኒ ከዓ እቲ ትሕትና እዩ። ትሑት ክቡር ምዃኑ እዩ ዝሕብር። መጠን ርእሱ እዩ ሰብ። ከምኡ ብምዃንካ ሕጂ እዛ ክንሰምዓ ዝፀናሕና ምስ ዳኒ ቺና ዝገበርኩማ ቃላት ክትለዋወጡ ከለኹም፣ ከምዚ ሕንቕንቕ ኢሉኒ። ምክንያቱ ኣሕዋትና ስኢንና። ይቕሬታ። ተፃረፍቲ በዚሖም እሞ ዮኤል፣ ንስኻ እቲ ተሕልፎ ዘለኻ መልእኽቲ ጥራይ ዘይኮነስ ንስኻ እውን መልእኽቲ ትኸውን ስለ ዘለኻ፣ ኣጆኻ ጥራይ ክብለካ ዝደሊ። መቸም ለባም ኢልናካ እንዲና፣ ምኽሪ ደልየካ ኮይኑ ግን ቀጽሎ። ሓንቲ ብኣ ከለኹ ንእግሪ መንገደይ ምናልባት ከምዚ ናተይ ሓሳብ እዩ፣ ሰብ ከመይ ይቕበሎ እንደ፣ ግን ኣብዚ ቀረባ እዋን እዚ ሲ ኣብ ገዛይ፣ ኣብ ገዛና ዝበልክዎ እዩ። መስፍን ሓጎስ ኢንተርቪው ገይሩ ነይሩ ቲቪ ሰነድ። ኢልና ተዛሪብና ስዋይ ዮኤል ኢንተርቪው ገይርዎ ነይሩ እንተዝኸውን ኢልና። እዚ እንታይ እዩ እቲ ዘለና፣ ኣባኻ ዘለና እምነትን ብቕዓትን እዩ፣ ንኻልእ ኣይኮነን። እሞ ንመጻኢ ሕጂ በታ ትፈልጣ ትገብር ኣለኻ፣ ንሱ ከዓ ብጣዕሚ ፅቡቅ እዩ። ግን ኣነ ብዝኣምነሉ ብዝረኣየኒ ከዓ ካብዚ ንላዕሊ ክትገብር ከም ትኽእል እዩ። እሞ ገለ ኢንተርቪው ክትገብር ስካይፕ ወይ ብዝተፈላለየ ስቱድዮ ኢንተርቪው ዓይነት ክትገብረሉ ትኽእል መደባት እንተለካ እውን በዚ እውን ትሓስበሉ ኣለኻ፣ ትሰርሓሉ ኣለኻ ዲኻ ኣይፈልጥን፣ ግን ቀፅሎ ከምዚታት። ምክንያቱ ህዝብና ክሳዕ ዝኣምነካ ግዜ ይወስደሉ ክኸውን። ሓንሳእ ምስ እተወካ ብዙሕ ይፅበየካ እሞ ሕጂ እዚኣ ኣብታ ዘላትካ ሓላፍነት ከም ምውሳኽ ኮይና ንስኻ ድማ ኣሕዋት ኣለውኻ። ብዙሕ ሰብ እየ ዝብለካ ዘለኹ። ኣነ ንገዛእ ርእሰይ ክንደይ ዝፈልጦም ሳብስክራይብ ክገብሩ ኣብቂዐዮም ወይ ክኢሎም ማለት እዩ። ወላ ገሊኦም ሲ ከምቲ ናትካ ዓይነት ኣዘራርባ ከማን ክዛረቡ ጀሚሮም ኣለዉ። So that's nice. And I always እታ ላይክ ባተን ምስ ወዳእኩ እታ ላይክ ከዓ ይጥውቃ እየ። ምክንያቱ it cost nothing። ከምዛ ኣዝማሪኖ ክብላ ዝፀንሐ ወላ ሓንቲ ዋጋ ሓትትን እያ፣ ግን ነቲ ትገብሮ ዘለኻ ኣገልግሎት ሓጋዚ እዩ። ሓጋዚ ስለ ዝኾነ ከዓ ኩላትና እንድሕር ሳብስክራይብ ዘይገበርኩም ኮንኩም ግበርዋ። ሎም ምሸት 1 ሰከንድ እያ ትወስድ። ምስ ሰማዕኩሞ ወይ ክትሰምዕዎ ከለኹም እታ ላይክ ፅቆጡ፣ ንኻልኦት ድማ ትፈልጥዎም ኣሕዋትኩም ኣዝማድኩም ከዓ ስማዕ ኣለኹ፣ ስማዕ ኣለኹ፣ ስማዕ ኣለኹ ዶ ሓድነትና ኣዝማሪኖ? እወ ጎፋር፣ ኣይትሪኦን ኦኬ ኣለኻ። ኦኬ ኣዝማሪኖ። ኦኬ ፅቡቅ። ሕራይ ኣነ ሕጂ ኣንታይ ከም ኣቕረበ ድሓን ኣብታ ዝብላ እንታይ እዩ ንስኻ ኣዝማሪኖ ዶክተር ገብረ ዝበልኩሞ ሕጂ እዚ ዮኤል ዝገበሮ ብቐሊል ድረይ ኣይኮነን። ሕጂ ከመይ ጌርና ነዚ ብራንድ ነዕብዮ? ናቱ ጥራሕ ዘይኮነስ ካልኦት ተንክዎም ነይሩ። እታ ንስኻ ደምፀኻያ ኣዝማሪኖ ሕጂ ነዚኣ ሲ ከመይ ጌርና ነዚ ብራንድ ነዕብዮ? ናቱ እሱ ኣድላይ ኮይኑ ዘሎ እቲ ብራንድ ሓንቲ ማለት ሕጂ ከላ ሓንቲ ተውዓል ብኢ እንታይ ግበር መሲ መቸም ፍሪ ገብር ማዕዶ ኣለኹም። ኦኬ እሞ ሕጂ ንኣብነት ብዙሕ ላዕልን ታሕትን ኣብዚ ቦታ በፂሑ ኣሎ። ግን እንታይ ኣስተውዒለ ኣሰና እንታይ ገይሩ ሕጂ ብዛ ዝሓለፈት ዓመት 2018 ሓደ ቦርድ መምበርስ ኣቑሙ ኣሎ። ሕጂ እቲ ቦርድ መምበርስ እንታይ ርየ ዝተሓዋወሰ ክእለት ዘለዎም ከምዚ ዶክተር ገብረ ክኸውን ይኽእል ሓደ። ሕጂ እሳ ከዓ እታ ኣድላይት ሕጂ ገሊኦም ኣብ ናይ ሚድያ ክእለት ዘለዎም ገሊኦም ከዓ ኣብቲ ናይ ሕብረተሰብና ዘለዎ ክእለት ኮይኑ ቦርድ መምበርስ ዝህልዎምሽ ሽዑ እዚኦም ኣብዚኣ ፓልቶክ ሕጂ ካብቲ ክንገብሮ ዘለና ሓደ እንታይ ንግበር ምሽ ኢልና ንህለኮ ተቐረበ መኣዲ ኣለና። ሕጂ እቲ ተገብረ እቲ ብሮድካስት ተገብረ ናብ ሃገርና ጠቓሚ እንድዩ። እዚ ግን ኣንተ ዶክተር ገብረ ትንክፍ ኣቢልዋ ነይሩ ከም ፕሮዳክት ኮይነን ኣብ ሓንቲ ፓኬጅ። ምክንያቱ ሓንቲ ቲቪ ስቴሽን እኽልቲ እያ። ሓንቲ እታ ኤሪሳት ሕጂ ትፀገማ ገና ኣይፈለጥናየን ዘለና። ሕጂ ኣነ እንታይ ምበልኩ ሜቢ ዮኤል ኣብዚ ዳሕራይ ክህብ ይኽእል ይኸውን ዕድል ተረኺቡ ነዚ ናቶም ብራንድ ከመይ ጌርና ነግፍዖ ቢዮንድ ፌስቡክ ኣንተ ኣስማሪኖ ደምፀኻያ ኣብቲ ባይታ ኣብ ህዝብና ከዓ ከመይ ይበፅሕ እሞ ከዓ ብቐፃሊ ሕጂ እዚ ንሕና ተተንኪፍናዮ ዘለና ብቐፃሊ ከመይ ጌርና ከም ነዕብዮ ኣብኣ ብቴክስት ከማን እታ ሕቶ ሰዲድናሉ ነርና። ቀዳመይቲ ሕቶ ነዚ ኣብ ኣሰና ተቋቂሙ ዘሎ ቦርድ ምምኻር ዶ ይሓይሽ ወይ ጎናዊ ቦርድ ነናቶም ጌርካ እሞ ከዓ ሓባራዊ ቦርድ ዝገብርሉ? ሕጂ እቲ ቦርድ መምበር ዝብለኩም ዘለዉ ካብ ከም ባይቶ ሕድሪ ጀጋኑ ክዋፃእ ይኽእል ብመፅናዕቲ ውድብ የብሉ ገለ የብሉ ካብቲ ህዝቢ ደላይ ፍትሒ ይወፅእ። እሱ ከዓ ጠለባት የቕርብ ናይ እሳቶም ከዓ ዝሰማምዕሉ ዓይነት ኮይኑ ይስማዓኒ። ኣብኡ እንድሕር ተጓዒዝና መስለኒ ኣብ ኣበርክቶ ካልእ ጠገል እስኻ ጥራሕ ኣይኮንካን። ኣነ I was in tears። እቲ ክልቲኦም ኣሕዋት እሞ ከዓ መንእሰያት ኣብነታዊ ዝኾነ የቕረ ተባሂሎም ኣብዚ ባይቶ ናይ ብሓቂ ፃማ ናይ ኩልኹም እዩ ይበሃል እየ እሞ ማይክ ፍሪ። ሰላም ሰላም፣ ከመይ ተምስዩ? እስማዕ ኣለኹ ዶ? እስማዕ ኣለኹ ዶ? ሄሎ፣ እስማዕ ኣለኹ ዶ? ኦኬ፣ ታንክ ዩ፣ ታንክ ዩ። እስኪ ኣነ ከዓ ከም ጓል ኣንስተይቲ እቶም ደቂ ተባዕትዮ ኣሕዋትና ጥራሕ ፊድባክ ክብሎ እሞ ኣነ ከዓ ዋላ እቲ ዝበልዎ እንተደገምኮ ፀገም የብሉን ዝብል እየ ማይክ ሒዘ። ስለዚ ዌልዳን፣ ናይ ብሓቂ ፅቡቅ ኣስተምህሮ፣ ፅቡቅ ዝኾነ ስራሕ ክስራሕ ኣንስዩ። ካብ ዶክተር ጀሚርካ ካብ ጋሻ ኩሉ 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 ይኸይድ ኣሎ ፅቡቅ ነገር። The most ውሽጠይ ዝተንከፈትና ከዓ ናይ ክልቲኦም ኣሕዋት ዳንን ሌላን ናይ ብሓቂ ውሽጥኻ ዝትንክፍ ስራሓት እዩ ሰሪሕኩም ዘለኹም። ኣነ መጀመርያ እኳ ከምዚ ሌላ ክብሎ ፀኒሐ፣ መጀመርያ እታ ቪድዮኻ ምስ ረኣኽዋ በቃ ልክዕ ከምዚ ሕጂ ዝተሰማዓኒ ተሰሚዑኒ እዩ ሽዑ። ምክንያቱ ብገዛእ ዓድና፣ ብገዛእ ኣሕዋትና፣ ብገዛእ ስድርና ክልተ ፀላእቲ ኮይና ተሪፍና ኣለና ማለት እዩ። ኣብ ፀርፍና ዘለፈን ክንውዕል ክንደራቆስ ኣክልና ሓይልና ጠንኪርና ህዝብናን ዓድናን ነድሕን ክንፃረፍን ንታሕቲ ክንደቃቆስ ኢና ንውዕል ኣለና ማለት እዩ። ስለዚ ዓብ ኣብነት እዚ ካልኦት ኣሕዋት ካልኦት ሰባት ክፈለው ክገብርዎ ብጣዕሚ ታሽሙ ይገብር ማለት እዩ። ካልእ ተወሳኺ እንታይ ክብል ይደሊ፣ ኩሉ ተባሂሉ ካብ ዶክተር ጀሚርካ ድሕሪ ዶክተር ምዝራብ ብዙሕ ኣይኮነትን፣ ግና ንእሽተይ ክስታይ ክብል፣ ኣብዚ ፓልቶካት ንኣብነት ሕጂ ኢኒሻል እንዲ እዚ ፓልቶካት ንራኸበሉ ዘለና፣ ሓሳብና ንሸጠሉ ዘለና ኩሉ ነገር እንዲ፣ ንባዕልኹም እዞም ኣብ ደንበ ፍትሒ ዘለኹም ኣብዚ ፓልቶካት ዘሎ ሓደ ዝኾነ ቦርድ ሓደ ዝኾነ መራኸቢ ኮሚቴታት ፈጢርኩም ነንሓድሕድኩም ተሓጋጊዝኩም እትሰርሕሉ መንገዲ ሃሰስ እንተበልኩም ዝሓሸ እዩ ንባዕሉ። ንኣብነት ሕጂ ኣናእስኩም ስታይ ትገብርዎ፣ ዩኤል ሕጂ ኣብዚ ተዓዲሙ ኣብ ኦንላይን ሸር እንዳተገበረ ብዙሕ ይስማዕ ኣሎ። ስለዚ እቲ ኣበርክቶ ሓያል ኣበርክቶ ስለ ዝኾነ ነንሓድሕድኩም ሓደ ዝኾነ ናይ ሓባር ስራሕ እንተትገብሩ ፅቡቅ እዩ። ምክንያቱ ኣብ ተሓደሩ ናይ ተሓደ ነቲኦም ክስቲኦም እንዲዮም ናይ ተሓደሩ ናይ ተሓደ ክስቲኦም እንዲዮም ዝበሃል ክስተያት እንተተረፈ ዝሓሸ ይብል ብናተይ ወገን ማለት እዩ። ምክንያቱ ኣብዚ ዓዲምኩም ሰባት ስለ ተምፅኡ ኣብቲ ሓደ እውን ከምኡ ኣብዚ ሓደ ደይመቹ ናብቲ ሓደ ኦኬ ፍሪዶም ኦፍ ክስታይ እዩ፣ ግና ነቲ ሕብረተሰብ ዝጎድእ ክኸውን የብሉን፣ ነቲ ሓይሊ ፍትሒ ዝጎድእ ክኸውን የብሉን። ስለዚ ነዚ ክትከላኸሉ ነዚ ክትብሉ እንድሕር ኮንኩም ግና ኣትሊስት እቲ ብኣድሚናት ደረጃ ድዩ ብዝኾነ ብሓንሳብ ዲቴክት እተገብርሉ ነገራት እንተገለ ተተማዕብሉ እዩ ዝብል ከም ርእይቶ። ብዝተረፈ ብጣዕሚ ፅቡቅ ዝኾነ ትምህርቲ ክንመሃር ኣምሲና። ስለዚ ታንክ ዩ የቐንየልና ዩኤላ ኩልኹም ካብ ዝኾኑ ኩሎም ዝጥዋት ዝሃብኩም ማለት እዩ። ታንክ ዩ ማይክ ፍሪ። ሰላማት ሰላማት። ዎ ዩኤል፣ ኣነሲ ዩኤል ጋሻ ገይሮሞ ምስ በሉንሲ፣ ዩኤል ጋሻ ምስ በሉንስ ገሪሙኒ። ከንቲባ ክትብልዎ ነይርኩም ናይ ፓልቶክ ዳ እምበር እንታይ ጋሻ ዳ? ሓቀይ ዶ ዩኤል? ስማዕ ዘለኹ? ዩኤል ሊኖ፣ ከንቲባ ክብሉኻ ነይሮም እምበር እንታይ ጋሻ ዳ ንዓኻ ዳ? ከንቲባ ዩኤል እዮም ክብሉኻ ዘለዉ ምሽ ጋሻ። ዩኤል ዳ ኣድሚን ዘይኮነላ መዓልቲ ደይነበረ ኣብ ፓልቶክ ብሓንሳእ ኢና ኣቲና 2007፣ 11 ዓመት ኮይኑ። 11 ዓመት ኮይኑ። ዩኤል እንዳ ኤክስ FBI 2007 ምስ ኣተና ዋይ ገርም እዩ እምበር ከዓ እታ ናይ ብሓቂ ኒክኔም ሒዘ ኣትየ ገዲፈያ እየ። ንክብረትካ ኢለ እታ ናይ ፀረ ምልኪ ኢለ ኣትየ ዳ እምበር ገዲፈያ እየ። ዋእ ናይ ቀደም እንጂ ከም ሕጂ ሲ እቲ ንዓኻ ሲ ጋሻ ዋእ ከንቲባ ክብልዎ ነይርዎም። ቅድሜና ሓንቲ ጓል ነይራ፣ ግን ንሕና ከንቲባ ኢና ቅድሚኣ ንብሎ ንኽእል ኢና እትውና። ወ ከማ ክብል ኢለ ኢደይ ውጠበር ክሰምዓካ ከለኹ ሲ ካብ ፌስቡክ እየ ዝሰምዖ ዘለኹ ማለት እዩ። ዩኤል ሓቂ ዶ? ኣብ ፌስቡክ ክሰምዓካ ከለኹ ሲ ፓልቶክ ኮይኑ እዩ ዝስምዓኒ። ወላ ኣብ ፌስቡክ ከለኻ ሲ ፓልቶክ ኮይኑ እዩ ዝስምዓኒ ንዓይ። ብእውነት ፓልቶክ ኮይኑ እዩ ዝስምዓኒ። ከምኣ እንድያ ዘላ፣ እሳ እያ እታ ዘረባ። እሞ ወለ ነቢያት ኣለናን ግን ሰላም ሰላም ክብል ደልየ። ጎፋር ከዓ ሓድሽ ሽመት ይውን። ሪጋ ምስ በልኩ ሲ ማይክ ብሓይልካ ሓዛ ኢልኒ። ወይ ጉድ! Might is right ኢለያ ከዓ ንጎፋር ዓርኪ። ጎፋር might is right፣ በቃ ብሓይልካ ኣብዛ ዓለም እዚኣ ነው ለሚንካ ኣይከውንን እዩ። ኖ ኖ ኖ፣ ናይ ምስፐል እዩ። ባዕልኻ ደይብ ኢለካ፣ ባዕልኻ ደይብ። ኣላ ድያ ባዕልኻ ባዕልኻ ምንጣር የለን ረኽባ። ኖ፣ ምክንያቱ ሪጋ የለን ዶ ኢልካ ሓቲትካ ምሽ? ሪጋ ኣሎ፣ ሪጋ ኣሎ። Can you guys give us a chance? ወ ቸርስ ዓርከይ፣ ግን እዛ ባዕልኻ ማይክ ሓዝ ኣነ ይቅበላን እየ፣ ምሳኻ ኣለኹ እኮ ኣብኣ ረኽባ። ሓቀይ ዶ ቸርስ? Okay, okay. So do I have to ወዲ ኣለኹ፣ ደሓን ፀገም የለን። Anyway, good to hear from you ክብለካ እየ ደልየ ዩኤሊኖ። And እንታይ እሞ ክብለካ እየ፣ keep up the good work. Congratulations ነቲ ንሰምዖ ዝነበርና። ኣነ መወዳእታ እየ ኣርኪበሉ ነቲ ውላድካ። መርከብ እታ ጓል መን እያ ሽማ እሞ ንገሩኒ። እታ ጓል ዝነበረት፣ እታ ቅድሜና ዝነበረት እንዳጠፊኒ። ሃና፣ ሃና፣ ሃና እያ ክብለካ ደልየ። መርከብ ሃና፣ ሃና ኣና ከንቲባ ነይራ። ንዓ እያ ክብለኩም ደልየ። ሃና እያ ቅድሜና ነይራ። ሃና ኪት እያ ነይራ። ዮሊ ኖሬኹም እፈልጦ ሃና ጥራይ እያ። የቐንየለይ ልዋም፣ ርሑስ በዓል ልደትካ። I think ይመስለኒ ስማዕ ኣለኹ ዶ? ኦኬ፣ ምናልባት ሊዮን እንተዘየሎ ዋላ በዓል ዶክተር ክትምልሽዎ ትኽእሉ ኢኹም። ኩሎም ዩኤሎም ኣብ ዘለኹም፣ ኩሉ ካብ ኣዝማሪኖ ጀሚርካ። ናተይ ሕቶ እንታይ እዩ? እዚ ኩናት ናይ ህግደፍ ካብ እንቋቑሖን ጸባን ናብ ሳይበር ተሰጋጊሩ ኣሎ ማለት እዩ። እቲ ኩናት ከዓ ኣብ መንጎ የማነ ነጋሽን የማነ ቻርልስ፣ Ministry of Misinformation ናይ ኤርትራ ማለት እዩ። ሕጂ ንሕና ፌስቡክ ዝመፁ ዲና ስቕ ኢልና ክነፅግጥ ወይስ ባክላሽ ፊድባክ ክንገብር ኣለና? ከም ደለይቲ ፍትሒ ኢና ክንገብር ዘለና። ንሳቶም ፐቲሽን ሕጂ ጽባሕ ንግሆ ከዓ ንማርክ ናይ ፌስቡክ እንታዮም ሊዮን ኣብ ፌስቡክ ንኣና የጸልመና ኣሎ እሞ ፐቲሽን ገለ ኢሎም ክጽሕፉ እዮም ማለት እዩ። ሕጂ እንታይ ኢና ክንገብር ዘለና? ስቕ ኢልና ምርኣይ ጥራይ ድዩ ናትና ስራሕ ክኸውን ዘለዎ? ምናልባት ዝኾነ ሰብ ክምልሰለይ ይኽእል እዩ። ዋላ ተገለ doesn't matter, you know። ኩልኻትኩም ኣነ የኽብረኩም እየ። ኩልኻትኩም ከዓ ኣፍልጦ ኣለኩም ብዛዕባ እዚ። We have to discuss, you know። ከም ዲስካሽን ገይረ ኢለ ኣቢለዮ። በቃ ማይክ ወሪደ ኣለኹ። Thank you። ስማዕ ዶ ኣለኹ? ቺርስ። ስማዕ እንተለኹ እስኪ ሓደ ሓደ በሉኒ። Yes, okay, it's a good question። ብጣዕሚ ጽቡቕ ሕቶ ኢኻ ሓቲትካ። ምኽንያቱ ኣይ ከም እንታይ እዩ ዝደሊ፣ ንዕኡ ክጠቕሞ ዝኽእል ጎስጓስ ጥራይ እዩ ክጥቀም ዝደሊ። ካውንተር ናቱ ከዓ ካብኡ ከነንብቦ ኣለና። ሕጂ ፐቲሽን ስለ ዝኣመነ እዩ ፐቲሽን ዝገብር ዘሎ። ንሕና ከዓ ፐቲሽን ከም ዝሰርሕ ከዓ ክንፈልጥ ክንክእል ኣለና ማለት እዩ። ሕጂ ዩዥዋሊ ካብ ገለ ሓበሬታ ክመፀና ወይ ከዓ ካብ መሪሕነት ገለ ትእዛዝ ክመፀና ኢና ንፅበ። ግን ኩላትና ከም ዜጋታት፣ ከም ግዱሳት፣ ኣንቶ ኣብቲ ክስታይ እውን እንታይ ኢሉ ነይሩ? ትዊተር ኣካውንት ዘይብልኩም ትዊተር ኣካውንት ክፈቱ ኢሉ ዮኤል ተዛሪቡ ነይሩ፣ ሰምዖ ነይረ። ሕጂ ኣነ ንገዛእ ርእሰይ ትዊተር ኣካውንት የብለይን። ብሕጂ ክብሎ ከቢድ ነገር ከዓ ኣይክኸውንን እዩ። ምክንያቱስ በቃ እዛ ዓለም እዛ ንነብራ ዘለና ዓለም ሕጂ ኣብዚ እያ ኣትያ። So ብከምዚ ክንቃለስ ኣለና። እዚኣ ከዓ ግዜ ትወስደልናን እያ። እዘን ቴሌፎን ኣብ ዕዳና እየን ዘለዋ። እቲ ክንፀቕጦ ዘለና እቲ ሓበሬታ ከምዚ ቺርስ ወይ ኣምፂኡ ገለ ሊንክ በና ኣብኣ ፅቕጥ ኣቢልና ኣቲና እንታይ ክንገብር ከም ዘለና ኩላትና እቲ ብጌጋ ከዓ ካልእ ከይን ማለት ፈሊጥና ኣበይ እንታይ ክንብል ከም ዘለና ፈሊጥና ፐቲሽን ክዳሎ እዚ ፅቡቅ እዩ። ሕጂ ኣነ ንገዛእ ርእሰይ ባዕለይ ኣብ ሪሰርች ገለ እንተረኪበ እሞ ይጠቅም እዩ ንብሎ ኩላትና ኣቲና ነዚ ነገር እዚ ከምዛ ኣብዛ ፋኑስ ይቕሬታ ወዲቐ ፀኒሐ መስለኒ። ኣለኹ ዶ ሕጂ ኸ? ስማዕ ዶ ኣለኹ? እስኪ ሓደ ሓደ በሉኒ። ኦኬ፣ ወዲቐ ፀኒሐ ይቕሬታ። ሕጂ እዛ ቺርስ ዘምፃኻያ it's a good topic። እቶም ብሕጂ ዝመፃኹም እውን እዛ ናይ ፋኑስ ሎም መዓልቲ ዝፈነዋ እንድሕር ሪኢኹማ ወይ እቶም ዘይረእኹማ ከዓ ረኣይዋ። ሓደ 10 ደቂቃ እያ ካብኡ ይትሓልፍን እያ። ኣብኡ ፅቡቅ ገይሩ ኣቐሚጥዋ ኣሎ ብዛዕባ የማነ ገረ መስቀልን የማነ ነጋሽን። እቲ ናይ BBC ትግርኛ ጋዜጠኛ እዩ። እቲ ከዓ ናይ ሚኒስትሪ ኦፍ ኢንፎርሜሽን ወይ ናይ ሓበሬታ ኣገልግሎት። ወዲቐ ፀኒሐ ተመሊሰ ኣለኹ። ኣለኹ ዶ ሕጂ ኸ? እስኪ ሓደ ሓደ በሉኒ። ኦኬ፣ ታንክ ዩ ቺርስ። ይቕሬታ ተውድቐን ስለ ዘላ ድሓን። ኣነ እንታይ ክብለኩም ደሊ ኩላትና guys, I'm so busy but ክሕልወኩም ኢና። ኦኬ፣ ታንክ ዩ። ሕጂ ንሕና ኣብ ደገ ኮይንና እንታይ ክንገብር ንኽእል? እዚ በብ ዘለናዮ ሓበሬታ እንተረኸብና ፅቡቅ። ገለ ፐቲሽን ክንፅሕፎ ዘለና ነገር እንተሎ ከዓ ዝበለፀ እንታይ ክንገብር ከም ዘለና ካበይ ከም ንረኽቦ። ስለዚ በብ ዘለናዮ እቲ ሓበሬታ ረኪብና ኣብዚ ክንነፍዕ ኣለና። ሳይለንስ ኣብዚ ግዜ እዚ ኣይዋፃእናን እዩ። We have to voice our concern። እቲ ናትና ሓልዮት እቲ ናትና ኣውያት ክስማዕ ክኽእል ኣለዎ ብኩሉ መዳይ። እሞ ቺርስ፣ ድሓን ንካልኦት ብዛዕባ እዚኣ ከነብስላ ትብሉ ሰባት እንተለኹም እሰምዕ ኣለኹ። ፅቡቅ እዩ። ብጣዕሚ ፅቡቅ እዩ። እዚ ክንገብሮ ንኽእል ኢና። እዚ ሰብ ኣብቲ ሜይንስትሪም ሚድያ ከይዱ ሓበሬታ ናይ ምርካብ ክስታይ ዳርጋ ገዲፍዎ እዩ። ሕጂ ኩላትና ብትዊተር ኣካውንት ድዩ በቲ ዘለና መንገዲ ክስታይ እሞ ወላ ዘይንሰምዓ እንድሕር ፍቓድኩም ኮንኩም እቶም ዘይሰማዕኩማ 10 ደቂቃ ኣድሚን እንድሕር ከተስምዑና ክኢልኩም እታ ናይ ተፈንያ ዘላ ፅቡቅ ነይሩ። ሽዑ ብኡ ምኸድና ካልእ ቶፒክ እንድሕር ኣለኩም ከዓ ቀፅሉ። ኦኬ፣ ማይክ ፍሪ። ታንክ ዩ። ቢዋይዝ ዌልካም። እንተ ደኣ ደሊኹም ስምዕዋ። ኣነ ክወርድ ቢዋይዝ ክተስምዕዋ እንተ ደኣ ደሊኹም ክሳብ ትዳለው እቲ ግዜ ክዓፅወልኩም እንተ ደኣ ደሊኹም ስቕ ኢለ ሓደ ክልተ ነገራት ክዛረብ እዩ። ኣለኹ ዶ? ኣለኹ ዶ? እወ፣ እሞ let me go ahead ማለት እዩ። ኣነሲ ከም ጃህራ ከመስለኩም ደኣ እምበር ንጉጅለ ኢሳያስ ከም ጋንግስተርሲ ቅድሚ 11 ዓመት ጋንግስተርሲ ኢለየኒ ብዕሊ ወላ ኣብቲ ናና ዌብሳይት ከድኩም ራእዩ ዲጄ ጋንግስ ካብ ዝብሎም ሲ ዓሰርተ ክንደይ ዓመታት ኮይኑዎ እዩ። ሓደር ኣይኮነን። እዛቶም ጋንግስ ጥራይ እዮም። ኢሳያስ ጋንግ ሊደር እዩ ካብ ዝብሎ ሲ ኣብ ፓልቶ ከማን ሲ ኣብ ሙሉእ ፓልቶ እየ ዝብለኩም ዘለኹ፣ ከምኡ እየ ዝብሎም። TFTJ ጋንግስ እዮም እዚኣቶም። ኢሳያስ ጋንግ ሊደር፣ እቶም ካልኦት ጋንግስተርስ እዮም። ስለዚ እቲ ከም ሓድሽ ነገር ኮይኑ ሲ ሕጂ ሲ በዓል ዝማን መለ ላዕልን ታሕትን ክብልሉ ከለዉ ሲ ዘገርም እዩ። ብዕሊ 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 ኢለ ኣነ ጋንግ ትፈልጡ እንዲኹም። ጋንግ መራሕቱ ኣይመርፅን፣ ኣኼባ ኣይገብርን። እቲ ጋንግ ሊደር እዩ በቦትኦም ኮፍ ኮፍ ዘብሎም። ገለ ክገብሩ ከሎ ከዓ እቲ ጋንግ ሊደር ይቕንፅሎም ኢኻ። ሓቀይ እቲ ጋንግ ሊደር ከዓ ቅንፅሎም እዩ፣ ከምዚ ናይ ማፍያ ማለት እዩ። So ከምዚ ሓድሽ ነገር ኮይኑ ሕጂ ክዛረብሉ ከለዉ ክስታይ ይገብር እዩ ማለት እየ እምበር ኣብዚ እኮ ዘካትዕ ነገር ወላ ሓንቲ ዘለዎ ነገራት ኣይመስለኒን ክብል ደልያ። ጋንግ ሓደ ወሃቢ ስራሕ ኩሎም ተቐበልቲ ስራሕ እንዲዮም ኣብኡ ዘለዉ። እንታይ እዩ ዘካትዖም ዘሎ? ከንገሩን። ሓደ ወሃቢ ስራሕ ኩሎም ተቐበልቲ ስራሕ ኣብቲ ሃገር እቲኣ። ልዕሊ ወሃቢ ስራሕ ሓይሊ ኣለኒ፣ ሕጋውነት ኣለኒ ዝብል ሰብ የለን ኣብታ ዓዲ እቲኣ። እዚ ወሃቢ ስራሕ ከዓ ከም ድላይ እዩ ዝገብሮም። ካብ ቦታ ናብ ቦታ ቀይሮም ክእሰሩ እንተ ደኣ ኮይኑ ኣስሮም፣ ክቕንፅሎም እንተ ደኣ ኮይኑ ቅንፅሎም። እዚ እቲ ሪያሊቲ ዘሎ እኮ እዩ። ኣነስ ከም ፀርፊ ኮይኑ ይረኣዮም ኣሎ ንዓኣቶም። እቲ ሪያሊቲ ክትነግሮም ከለኻሲ ከም ፀርፊ ኮይኑ እዩ ዝረኣየኒ። It's a reality። ናይ ብሓቂ እዚ is a reality። ኣብኡ ዘሎ ዓዲ፣ ኣብቲ ዓዲ ዘሎ ሪያሊቲ ሲ ንሱ እዩ። እዚ ግን ከም ፀርፊ ኮይኖም ይረኣዮም ኣለዉ። ኣብ ጥልያን ዘለዉ ማፍያ ማፍያ ክትብሎም ከለኻ እኮ ኣይኩርዩን እዮም። By the way ንእግረ መገደይ ክነግረኩም፣ እቶም ኣብ ዓዲ ዘለዉ ኣይኩርዩን እዮም ማፍያ ክትብሎም ከለኻ። ብእውነት እየ ዝብለኩም ዘለኹ። ነተ ናይ ብሓቂ ሓደ ሜምበር ናይ ማፍያ ኣብ ዓዲ ጥልያን ማፍዮዚ ክትብሎ ከለኻ ኣይኩርዩን፣ because he is a ማፍዮዚ ጋንግ ሜምበር እዩ። So እሞ ገሌኹም ኣስምዑና እዛ ክስታይ እዚኣ፣ እሞ ገሌኹም ሓዝዋ ተቐበሉኒ። ኣነ እውን ጥሜት ኣሎ፣ ድራር እኮ ኣይቀረበን። ኦኬ፣ እሞ ክሳብ ዝቕርብዋ ጠረሚልኪ ኣብላ ኣነ ርእየካ ብቅድሜኻ ከዓ ሰብ ኣይነበረን። ኣብ ቅድሜኻ ቼርስካ ይጭነቕ ነይሩ ክድይብ ጉየድ ባዕልኻ ደይብ ዝበልኩ። ምክንያቱ ናይ ኣብ መንጎ ኣድሚንን ኣብ መንጎ እቲ ሊንያን ኮንፊዥን ነይሩ ድሕሪ እቲ ዝቐረበ እምበር might is not right። ናይ ጋንግ ሜንታሊቲ ከዓ ውዱቕ። ወላ ኣነ ከዓ ብምንታይ ተዛሪበካ ሲ I lived the ፓልቶክ ነይረ እየ፣ ገይረ እየ፣ ውዒለ እየ፣ እዚ ትሪኦ ዘለኻ ነገራት። So ካብ ኩሉ ነገር ቀይሕ ኣይፈቱን እየ ኣነ፣ ሓቂ ነግረካ። ቀይሕ ሬድ ገለ መለታት ኣይፈቱን እየ ኣነ ብህይወተይ ኣብ ፓልቶክ። I want to do it right. I don't know። ኣይነጥር ሪኢኻ ኣለኻ ጎፋር። ተረዲእካ። ኣነ ግን ናይ ፓልቶክ ሓድሽ እየ። ፈራህ ፈራህ ክብለካ ደልየ ጎፋር፣ ኣድሚናት ኣነ ፈራህ። ኣነ እኮ ባዕልኻ ደይብ ዝበልኩኻ። No, no, no፣ ጎፋር፣ ወላ ሪስክ፣ no, no፣ ኣነ ፈራህ እየ ጎፋር፣ እሳ ነገር ክወስዳ ፈራህ ሲኾንካ፣ ፈራህ ሲኾንካ። No, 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 I don't want to take the risk of being ብለካ ሲ humiliated ቀይሕ ተዋሂቦም። But somebody taught me that, told me red ኣብ ፓልቶክ ሲ ኖርማል እዩ። ንካልኦት ክኸውን ይኽእል እዩ፣ ግን ኣነ personally I feel Anyway፣ ንሓና ፀወታ ኢለካ። I know better than that እየ ዝብለካ ዘለኹ። I know better than ዝብለካ ሲ jamming mics, jumping, leapfrog ገለ መለ ካብ ምግባር ሲ I know better እየ ዝብለካ። ድሓን ካብዚ ናትካ ተመክሮ ንምሃር ኣለዎ። Absolutely። ስለዚ ሲ የለውም፣ እንታይ ኢና ንገብሮም? እንታይ እዮም ኮይኖም ክንገድፎም እምበር እንታይ ኢና? ፈርሃ ኣይፈትዋን ኣነ እዛ ቀይሕ ኣይፈትዋን እየ ብለካ። Okay, mic free። ኣይትፈልጥ I feel ብኸምኡ የሎ። ኣንታ ገለ ግበሩ፣ ኣንታ ገለ ግበሩ ሓዝዋ ወላ እታ ናይ ዮኤል ኣስምዑና። ዮኤል እንድስቂጡ መስዩ እንዲ ተዓዱ እቲ ዘሎ ኣብ ኣውሮጳ መስዩ ተዓዱ።